ክቡራት ተኸታተልቲ ህድሞና ነባሪት፣ ከመይ ቀኒኹም? ሎሚ እውን ደጊመ እንቋዕ ገጽ ንገጽ ኣረኣየና። ከምዚ ቀኒናዮ ዘለና ጥዑም ቅንያት ቀኒኹም ክትኮኑ ከዓ ተስፋ ንገብር። ንሕና ኣብቲ ህጡር ክራማት ዘስዓቦ ምስ ፍርኩት ቆውዒ የማን ጸጋም ምብራቕ ምዕራብ ሰሜን ደቡብ እንዳተጓዓዝካ ሎሚ ኣብ ኤርትራ ኣዝዩ ህጡር ዝኾነ እኽልን ዓውድን እንዳረኣኻ ክትከይድ እቲ ዝመቀረ እዋናት እዩ። እዚ ቅንያት እዚ ከዓ ብዓቢኡ ኣብ ኣስመራ ከዓ እቲ ዝዓበየ ንግደት፣ ንግደት ኣስመራ ኮይኑ ላዕልን ታሕትን ክንብል ክንበጻጻሕ ቀኒናዮ ዘለና ቅንያት ኣዝዩ ምቁር እዩ እሞ ከምዚ ንሕና ቀኒኹም ክትኮኑ ተስፋ ንገብር። እቲ ኣቐዲምና ኣበጊስናዮ ዘለና ትዝክሮ ዶ ትብል ኣርእስቲ ሒዝና ምስ ገዳይም ተጋደልቲ መንእሰያት ሰውራ ሰብ ውዕሎ ናጽነት ዘምጻእናዮ ዕላላት ብሳላቲ ተኸታቲልኩም ትህቡና ዘለኹም ርእይቶን ምትብባዕን ላዕልን ታሕትን ክንብል ዝያዳ ሓይሊ ወሲኽልና ኣሎ። ኣቐዲምና ምስ ገዲም ተጋዳላይ ኣስፋሃ ጊለ ወዲ ጊለ፣ ኣባል ክፍለ ሰራዊት 85 ኣዕሊልናዮ ዝነበርና ዕላላት ኣብኡ ዝጥቀሱ መተዓብይትን መጋድልትን መዋድቕትን መታስእትን ብጾት ኣስማት እንዳተላዕለ ብህይወቶም እንተሃልዮም እሞ ነጻነት እንድሕር ኣርኪቦም ነዚ ዝተቓለሱሉ እንድሕር ኣርኪቦምሉ ስለምንታይ ብኣካል ዘይመጹ ዝብል ሓሳብን ርእይቶን ዝመጸ ሓንቲ ካብኦም ሸውዓተ ግዜ ወዲቓ ሸውዓተ ግዜ ተሲኣ ጉዕዞ ነጻነት ዝዛዘመት ገዲም ተጋዳሊት ኣኽበረት ስዩም ብቐንዱ መተዓብይቲ እውን ስለ ዝኾንና እቲ ዛንታ ወሰን ኢልና ከነዕልለሉ ዝቐነና ምስቲ ኣራኽቦ ዘይምህላው፣ ኣብ እዋኑ ክንመጽእ ዘይምኽኣልና እምበር ወሸለ ደቅና ዝመሃሩሉ ታሪኽ ኮይኑ ኣነ ቅርብቲ ኣለኹ ምስ በለትና ኣዚና ኢና ንኣኽበረት ስዩም ኣመስጊናያ። ስለዚ ወዲ ጊለን ጓል ስዩምን ከዓ ካባይ ንላዕሊ ዝያዳ መተዓብይቲ መናቕልቲ ካብ ክፍልታት ናብ ሓይልታት እቲ ጸበባን ውዕሎን ካባይ ንላዕሊ ጠንቀላዕላዕ ዝበሉሉ ክልቲኦም እዮም። ንኽብርኹም ከምታ ጠለብኩም ከዓ ኣምጺናዮም ኣለና። ፍቓደኛታት ኮይኖም ምምጽኦም ከዓኒ ብስም ኩሉ ኣብ ሙሉእ ዓለም ዘሎ ኤርትራዊ ብልቢ እየ ዘመስግኖም እሞ እንቋዕ ደሓን መጻኹም። ደሓን ጽናሕኩም። እወ። ኣኽበረት ስዩም፣ ከምቲ ኣነን ወዲ ጊለን ኢና እኳ ዝያዳ ከነዕልለሉ ቀኒና። እሳ ኸኣ ኣብ ገለ ገለ ክትዝክር ኮላ ከዓኒ ንሕና ዘይንዝክሮ እውን ገለ ዕላላት እዩ መጺኡ። ሕጂ እቲ ግዜ ንእስነት ኣነ ዕድለኛ ኮይነ ናይ ክልቴኹም ስለ ዘርከብኩሉ፣ ጓል ስዩም ሕጂ እውን ጽቡቕ ኢኺ ዘለኺ እየ ዝብላ ነይረ ዓንተወይ። ሕጂ እውን ጽቡቕ ኢኺ ዘለኺ፣ ምኽንያቱ እቲ ጉዕዞ ናጽነት መወዳእታ ኣይነበሮን፣ ነዊሕ እዩ። ናጽነት ኮይኑ እውን ድሮ 34 ዓመት ሰጊርናዮ ኢና። ዝያዳ ግን ነዚ ኩሉ እዚ ዘብጽሐ እቲ ንእስነት ኣብ ኣሰላልፋ እንድዩ። በዓል ጓል ስዩም ገና መንእሰያት ኮይኖም ኩዕሶ እንዳተጻወታ ኢና ኣርኪብናየን፣ እቲ ገድሊ እውን ተወዲኡ። ስለዚ እሱ እዩ ሓጊዙ ዝኸውን። ጓል ስዩም ምስዚ ኩሉ መውጋእትን ጉዕዞን ቃልስን ከምዚኣ ኢላ ብህይወታ ክትጸንሕ፣ ከምዛ ዘለናያ፣ ከምዛ ዘላታ ንኽንሪኣ፣ ተዓዛባይ እውን ክሪኣ፣ እታ ነቲ ጸበባቲ ዝሰገረት ተጋዳሊት እዚኣ እያ ንኽብል፣ ኣቋውማ ጓል ስዩም ጽቡቕ እዩ ዘሎ። ጽቡቕ ኢኺ ዘለኺ ጓል ስዩም። የቐንየለይ። ሕጂ እስከ ንድሕሪት ክንምለስ ምእንቲ በዛ ናይ ባሮንቱ ዶ ንጀምር? ፍቓድኩም እዩ። እወ፣ ሓደ መሰረቱ መዓስ ኢኹም ተራኺብኩም ምስ ጓል ስዩም? ቅድሚ ክፍለ ሰራዊት 85 ምዃንና ኢኹም ንስኹም ደቂ ኣሃዱ። ስለዚ ንስኻትኩም ኢኹም ዝነውሐ ግዜ ጌርኩም። ንሕናስ ዳርጋ ደቂ ካልኣይቲ ኢና ክንበሃል ንከኣል። ክፍለ ሰራዊት ምስ ቆምኩም ኢና ንሕና ኣርኪብናኩም። ሕጂ መጀመርያ ዝተራኸብኩምሉ ምስ ጓል ስዩም ኣበይ እዩ? ብወዲ ጊለ እስከ ክንጅምር። ጓል ስዩም ካብ ሕክምና እያ መፅያ፣ ዝያዳ ባዕላ ዝገልፃ እያ። ኣነ ኸኣ ማሕበራዊ ጉዳይ ነይረ። ማሕበራዊ ጉዳይ ኣዝዩ ገፊሕ ክፍሊ እዩ። ኣርባዕተ ጨንፈራት ነይረኖ። ጨንፈር ስንኩላን፣ ጨንፈር እንዳ ህዝቢ፣ ጨንፈር እንዳ ህጻናት፣ መኽዘን፣ ሓበሬታን መጽናዕትን ነይሮም። ሕጂ ኣብ መኽዘን ኮለና ሓመድ ኑር፣ ኣብ ብቸነን እዮም ናይ ጨንፈር ሓለፍቲ። መራሕቲ መሳርዕ ኸኣ ኣስመሮም ናይ መኽዘን ነይሩ። ብርሃነ ናይ ምዕዳል፣ ብርሃነ ቀብሮት ከኣ ናይ መዝገብ። እዚ ኣብቲ ብርሃነ ቀብሮት እዚ ማናጀር ባንክ፣ ናይ ባንክ ማናጀር፣ ባንክ ኣባይቲ ዘሎ። ኣባይቲ ዘሎ። እዚ እያ ነርና። ሕጂ ኣነ ኣብቲ ስቶር፣ ናይቲ ስቶር ሓላፊ እየ። ከምዚ እናሃለና እንኮለና ማኦ ኸኣ ናይ ምዕዳል ነይሩ። ናብ ውድብ ዝኸይድ፣ ኣብ ውሽጢ እቲ ክፍልና፣ ከምዚ ንዓኻትኩም ቤት ትምህርቲ ሰውራ፣ ገምታት ዝነበረኻ እቲ ምዕዳላትካ ነይሩ። ሕጂ ከምዚ እናበልና እንዳቐረብና ካብ ጀልሃንቲ ንኣቱ። ንመሬት ኤርትራ ማለት እዩ። ኣቲና ኣብ ዓራግ ነርና። ካብ ዓራግ ሽዑ ኣብ ሕሽክባ ምስ ተወዛዕኹ ሓበሬታ መጽናዕትን ትበሃል ነይራህና። ጉዳይ ስድራ ቤት ከማን ትበሃል እያ። ኣብኡ ስለ ነበርና ሻድሻይ ወራር ጀሚሩ። ዕለት 15 ወርሒ 2 82። ሽዑ እቲ ውድብ እቲ ዓቕምታቱ ኩሉ ምስ ኣዳለወ፣ ጸላኢ ዕለት 16 ብሳልሳይ ግንባር ኣትዩ፣ ኣብ መንጎ ሰሜናዊ ምብራቕ ሳሕልን ኣብ መንጎ ግንባር ናቕፋን። ኩላህና ንተኣኻኸብ ሕጂ። ታዕሊም ነይሮም፣ እንዳ ስንቂ፣ ፖለቲካ ቤት ጽሕፈት ኣባላቶም፣ እንዳ ምዕራይ ሰዓት፣ እንዳ ጽገና፣ ንሕና ማሕበራዊ ጉዳይ፣ ሕክምና፣ ፋርማሲ፣ ብሙሉህና ታዕሊም፣ ኤምዳድ፣ ኩላህና 300 ገለ ንኸውን፣ 50 ንኸውን፣ ብሳልሳይ ግንባር ንኣቱ። ሕጂ ጸላኢ ብቲ መንጎ ናቕፋን መንጎ ሳሕልን ናይ ዋጀባ ክትጽጋዕ ቁሩብ ተሪፎ። ኣብኡ ምስ ኣተና፣ ብደይ መራሕ መስርዕ፣ ብደይ ጋንታ፣ ብደይ በብዘለኻዮ። በብዘለኻዮ። ጠሪፎምና ነበሩ ግን፣ ክቡር ስዉእ ወዲ ዓፋ፣ ብጻይ፣ እዚ መን ሽሙ? ኣስመሮም ገረዝጊሄር እዮም። እዚኦም ጥርኑፍና። ንጸላኢ ሕጂ ን52 ብጣዕሚ እያ ትዋግኦም ጸኒሓ፣ 58 ብጣዕሚ እዮም ዋግኡና ነይሮም። ከላኸሉ ጸኒሖም እንዳተደፉ፣ እንዳተደፉ እዮም ካብ በዓል ስፖርታክስ፣ ካብ በዓል ጽፈታት ዝወርዱ። እንዳመጹ ንሕና ተቐቢልናዮም። ታንክታትና እውን ውሽጢ ነይረን ሸነኽ ናቕፋ፣ እሰን እውን እናዝለቓ መፅየን ኣብቲ ጎርጎር ምስ ኣተና ንመፅእ። እቲ መፂና ዘሎ ሓይሊ ናይ ፀላኢ ሶስተኛ ኣብዮታዊ ሰራዊት እዩ። ካብ በርበራ እዩ መፂኡ። ሙሉእ ዕጡን ገዛ ድሉው እዩ። ሽዑ እንዳ ሓንቲ ወጠረኛ ከልኪላቶ ክልተ መዓልቲ። እታ እንዳ 58። እታ እንዳ 58። እወ፣ ማንዲብል ጽቡቕ ኣልዒልዋ ቀኒሲ። እወ። ግርም፣ ሕጂ እቲ ታሪኽ ሓደ ዓይነት ታሪኽ ስለ ዝኾነ። ውዕሎ ኩላህና እንዲ። እወ፣ 58 ምስ ዝቐነየ ዝነበረ እወ። ወጥሪ ሕጂ ኢኹም። በቃ፣ ሕጂ ሕጂ ብዚ ተራኺብኩም ኣለኹም ዲኹም? ምስ ጓል ሲም? በዓል ጓል ሲም? በዓል ጓል ሲም ካብ መፂና ኣለኹ እኮ፣ ኣብኡ ኣለና እኮ፣ ኣይንፋለጥን ኢና። ሓደ ቦጦሎኒ ኮንኩም ኣለኹም ማለት እዩ። ዳርጋ ብርጌድ እዩ፣ ብዙሕ፣ 350 እኳ እዩ ሽዑ። እወ። ህዝባዊ ግንባር እኮ ኣይነበረን ብዙሑ። እወ። ሕጂ ብኡ ምስ መፀ ተዘራጊሕና ንፀላኢ እንታይ ንገብሮ፣ ሓደ ኢዱ ዝተወግአ ኣነ ወዲ ፀሃይና እንዳ ሰዓት ነይሩ። ምስኡ ኸዓ ወዲ ረድኢ፣ መሓሪ ረዳእ። እወ። እንዳ ሰዓት ነበረ መሓሪ፣ ወዲ መሓሪ። እወ፣ እወ። ረድኢ መሓሪ እሱ ነይሩ። በቲ ገራብ እቱብ ተበልና ሓደ ብጻይና ኣብቲ ገረብ ኣትዩ ኢዱ ህሩም፣ እዚኣ ኣንጠልጢልዋ፣ እዚኣ ኢዱ ኣዝሊቑ። እታ መሓረይቲ ከኣ ነቶም ብጾቶም ስሒታ፣ ሽጋራ ገምታ ገለገለ መዓት ዶኮሜንት ዘሎ ወረቓቕቲ ሒዛ ትኽ ኢላ ናባና ትመጽእ። መንገዲ ተጋጊ። እወ፣ ተጋጊ፣ ተጋጊ። ሕጂ ንሕና ንህረሞ ንብል። ድሓር ተራነ በይኑ። ሱቕ በል፣ ተጋግያ ደላ ንሓዞ ንብል። ሒዝናዮ ንመጽእ። ምስ ሓዝናዮ፣ ማሪኽናዮ፣ ገለመታት ኮፍ ኣቢልናዮ፣ ንበዓል ወዲ ዓፋ ሂብናዮም። እቲ ወረቓቕቲ ሒዝዎ ዝነበረ ገለመታ ገለ፣ መዓት ዶኮሜንት እዩ ነይሩ፣ ሽጋራ ገለ፣ ከምኡ ሒዙ ነይሩ። ድሓር ናብኡ ንኣቱ፣ እዚኣ ኣብ ዕለት 16 ጸላኢ ብግንባር ናቕፋ፣ ብግንባር ባርካ ከርከበት ዝነበረ ይፈርስ። ዕለት 19 ወርሒ 2፣ ሓሙሽተ መዓልቲ ሓኪም። እወ። ደምሲሶምስ ኣባላትና መጹ ሽዑ። እቲ ካልእ ክፍለ ሰራዊታት ናባና መጽእ፣ ንሕና ከኣ ስፖርታ ክሳብ ጽሕነ። ሕዚ ምስ ዓጓሲ እቲ ኣሃዱ ኣኪብና ዘሎ ኩላህና። ኣብዚኣ ኢኹም ተራኺብኩም ዘሎ? ኣብዚ ኢና ተራኺብና ዘለና። ካብዚ ድሽዕኡ ሓይልና ምስ ቆነት እቲ ድምለም ዝተመልሰ ኣብቲ ክፍልታት ሓይልና ኸይድ እንዳ በዓል ዓሮም እንዳ ፋርማሲ ሕክምና ካልእ ነበሩ እውን በዓል ኤምዳድ በዓል ናሮ ካልኦት ኩላቶም ተመሊሶም እዮም። እቶም ካልኦት ከዓ ሓይሊ ክቆም ዘለና ከዓ ቆይምና ካብዚኣ ምስ ጓል ስዩም ብሓንሳብ ሓደ ትኾኑ። ስጋብ ናፅነት ኣብ ክፍለ ሰራዊት ከይተፈላለና ከዓ ክሳብ ናፅነት መፂና ማለት እዩ። እስከ ጓል ስዩም ካብ ሕክምና ኢኺ ንመጀመርያ ግዜ ተዋጋኢ ሰራዊት ክትኮኒ፣ ሕክምና መዓስ ኢኺ ኣቲኽዮም? እዋ፣ ኣነ ክወፅእ ከለኹ 78 እየ ወፂአ። ማሲ ምጅማር ወርሒ 9 ከባቢ እየ። ትኽ ኢለ ከዓ ታዕሊም ብሌቓት እየ ኣትየ። ቅድሚ ካምቦድያ? ቅድሚ ካምቦድያ። ቀዳማይን ካልኣይን ጋንታ ድበሃላ። ኣብ ብሌቓት ተዓሊምና፣ ተዓሊምና ወዲእና ከዓ ንማእከላይ ሕክምና ኣርባዓ ሰብ ኢና። ኣርባዓ። ደቂ ተባዕትዮን ደቂ ኣንስትዮን ኣርባዓ ተመዲብና። 10 ፋሕ ኢልና። ሰበርቀጠ፣ ጊንዳዕ፣ ፍልፍል፣ ዓላ። ዞባ ደቡብ። ሕጂ ፋሕ ምስ በልና ካብዚኣ ኣነ፣ ንሕና እቶም 10 ንፍልፍል ኢና ኸይድና። ፍልፍል ተማሂርና ሕክምና፣ ከም ኣባል ማእከላይ ሕክምና ኮይነ ነይረ ማለት እዩ። 81 ዓመተ ምህረት ካብ ሓወልዕ ከቲትና ክፍልታት ክኸቱ ከሉ ማለት እዩ። እዋ፣ ንሻድሻይ ወራሪ ማለት። እወ፣ ከቲትና፣ እወ፣ ኣበይ ነርና? ጥሮሮ ነርና። እወ። ሽዑ ክንከትት ኮልና ማሕበራዊ ጉዳይ ነይሮም ምሳና፣ ኢደ ስራሓት ነይሮም፣ ትምህርትን መፅናዕትን መጓዓዝያ ነይሮም። ካብ ከምኡ፣ ካብ ክፍልታት ኢና ተዋፂና። ኩሉ እቲ ደጀን ዝነበረስ ንሓይልታት ዝኣትዎ እዩ። ሕጂ ቦጠሎን 75 ትበሃል ጥሮሮ ነርና። እወ። ጥሮሮ ነርና። ካብ ጥሮሮ እንደገና ሻድሻይ ወራር ኮይኑ ተበጊስና፣ ካልኦት ሓይልታት ኣትየናና፣ ምስቶም ክፍልታት ተሓዋዊስና ክልተ ቦጠሎን 75 73 ኮይንና። በዚኣ እዛ ናይ እንዳ 58 ንብላ ደሎ ወዲ ጊለ ተፈንጪሎም እንዳ 58 ከይዶም፣ ንሕና ከዓ ካብኣ ሓንቲ ሓይሊ ንሓልሓል ከይድና። ሓልሓል ናይ ክልተ መዓልቲ ውግእ እያ ነይራ። ከቢድ ውግእ ነይሩ ብሓልሓል። መጀመርታ ኲናት ዝረኣኹሉ ማለት እዩ። ሓልሓል። ካብ ዛራ ንሓልሓል ኬድና። ኣብ ሓልሓል መሪር ነይሩ እቲ ኲናት። ኣይንፋለጥን ኢና ከዓ። እኽብካብ። ካብ ብርጌድ 77 ሓንቲ መስርዕ ወዲ ጁባኒ ዝበሃል ሒዝዋ ዝመፀ ነይሩ። ከምኡ ከይተላለና ኮልና ኢና ኣቲና ናብቲ ኲናት። እቶም ውሑዳት ኣብታ ዛራ ተላሊና ማለት እዩ። ድሕሪ እቲ ኲናት ተመለሱ ተባሂልና ንሓልሓል፣ ንዛራ ተመሊስና። ዛራ ወታደራዊ ቤት ፅሕፈት ነርና። ባዕሉ ወዲ ጊላ ከዓ ካብኣ ንእንዳ 58 ከይዶም ማለት እዩ። እንደገና ተሓዋዊስና ሓንቲ ሓይሊ ንግርማይካ ኸድና ንሕና። ኦኬ፣ እታ ቀዋሚት ቦታኹም በዚኣ እያ ተመስሪታ። በዚኣ እያ ተመስሪታ። ሕጂ ግርማይካ፣ ኣብ ግርማይካ ኢና እታ ቀንዲ ምልላይ። ምኽንያቱ ምስ ሓደሽቲ ናይ ክፍልታት ምዃንና ብዙሕ ሌላ ኣይነበረናን። እታ ሌላ፣ እታ ቀንዲ ኣሃዱ ግን ቦጠነን 84፣ ሓይሊ 84 ትበሃል ኣብ ግርማይካ እያ። ሽያቦ። ሽያቦ ድሓዛ ኣብ ግርማይካ እቲ ዝበዝሐ ህይወት ምስ ወዲ ጊለ ደሕለፍናዮ ግርማይካ እዩ። ግርማይካ ከም ቀዋሚ ቦታና እምበር ቀጻሊ ሲ ኣብ ሓደ ቦታ ኣይኮንናን ነርና። ሙሉእ ባርካ። ኣብቲ ሽዑ ግዜስ በዚ ናይ ሎሚ ጸዋውዓስ ምክታል ዶባት ነይርኩም። በቃ። ማለት እዩ። ማለት እንዲ ሕጂ ብከበሳ ዝመጸ ተጋዳላይ ነታ ቦጦሎኒ ወይ ነታ ሓይሊ ከይረኣየ ይሓልፍኒ። ብሳሕል ገይሩ ንከበሳ ዝኸይድ ከኣ ብኸምኡ ኢና ሕጂ ንፈልጣ እታ ቦጦሎኒ ሽያቦ ዝመርሓ ዝነበረ። እስከ ኣብዚ ሲ ትፋለጡ ኢኹም ነይርኩም ማለት እዩ። ጓል ስዩም ውግእቲ ኮይና ክትረኽባ ከለኻ ውግእ ባረንቱ እስከ ጓል ስዩም ክትኣትዉ ከለኹምን ከመይን እቲ ኩነታት ኣጋጢሙ እስከ? እዚ እታ ጓል ስዩም ሲ እንታይ ገይራ ሓንቲ ሕዳርብ ነብሰ ጡር መፅያ ኣብታ ሓይሊ ኮለና። እዋ። የሕሪሶማ። ጋንታና እንድያ ነይራ፣ ሕጂ ጋንታና ምስ ነበርና፣ ዳርጋ እቶም እንዳ ፋርማስን ሕክምናን ኣብታ ጋንታና ይበዝሑ። እዋ። ዓረቦ፣ ጓል ስዩም፣ እዚኣ ጒደር፣ እዚ መን ሽሙ ተሰውኣና ድሓር፣ እዚ መን ሽሙ እንዳ 72 ሓው ዝነበረ ኣብታ ላንድ ቶዮታ ኣብታ ኣብ ሩባ ጠሓለት ነይራ። እዚኣ ሕጂ ነታ ሰበይቲ ትመፅእ ተራኺባ እያ። ኣዲኣን ሰብኣያን ሒዞም መፁ። ንእሽተይ እያ ሰበይቲ። ንእሽተይ እያ። ንእሽተይ እያ። ሕጂ ንሕና ከዓኒ ኣብኡ ምስ መፀት ኣጋጠመ ኣነ ዓረቡን ሰሎሙን ገብራይ ነርና። ሕጂ መዚ እንታይ ኮንካ ገለ ሰሎሙን ማናጀር። ና፣ ና፣ ሰሎሙን ማናጀር ይኮነስ ሓደ ሰብ ሰሎሙን ማናጀር እውን ምሳና እዩ ነይሩ፣ እዚ ኢንተር ዘሎ። ኢንተር። መራሕ መስርዕ እዩ። ምሳና እዩ ነይሩ። ድሓር ኣብቲ 84 እንዳ ክፍሊ ህዝቢ ምስ ጀማሂር ከይዶም። ጀማሂር ዝበሃል ነይርና፣ ክልቲኦም ከይዶም። ሕጂ እቲኣ ኣብ ሚሂናጅ ዝበሃል ቦታ፣ ሚሂናጅ፣ ሃምበክታ፣ ኣር፣ ገለ ዝበሃል እቲ ቦታታት ኣስማት መዓት እዮም። ኣብኡ መፂሃና። ደው ኣቢልናያ፣ እንታይ ኮንኩም ገለ እንታይ ኢልና፣ ከምዚ ከምዚ ሓሚማህና ኢና። እታ ሰበይቲ ብሂሞግሎቢን ኣይነበራ፣ ገለ ህይወት ኣይነበራን። እታ ነፍሰ ጾር። ማለት እንዲ። ሕጂ ሰብኣያ እንታይ ኮ ኢልና እዚኣ ሰበይትኻ እወ፣ እንታይ ኮንካ ደኣ እሞ ምግቢ ገምታ ቁሪት የላ። እንታይ እሞ ሓሚማ እንድያ፣ ረቢ ባዕሉ ገምታ ገለ ኢልና። ሕጂ ኣነ ዓረቡን ተገዳስነቱ ደስ ኣይበለና። ኮፍ ኢልና ኣብታ ናይ መስርዕና ገዛ ኣብኣ ኮፍ ኢሉ። እንታይ ፀገም ከይሎ? እንታይ እሞ ሰብኡትና ምግቢ ኣይምፁን እዮም ገለ ኢላትና እቲኣ ኣዲኣ። ጎቢዘ ነቲ ሰብኣይን ክልተ ጣር፣ ኣበይ ኣለዋ ጣር ከይና ትልዓል ኣለዋ ኢልና። ጎቢዘ ሕጂ ፊተውራሪ። ፊተውራሪ። ብላ ላዕሊ ህለዋ ኢልና። ኪድ ጎቢዘ ክልተ ጣር ኣምፂልና። ካብተን ናቱ ጣር። ካብተን ናቱ። ኣምፂኡ ሓሪዶም መረቕ እንዳስተዩ፣ ምግቢ እንዳሃቡ ገለ እንዳበሉ እዛ ሰበይቲ ኣብ ወርሓ እዛ ጓል ኣንስተይቲ ትሓርስ። ሽዑ ቀልጢፋ ሓሪሳ። ሕጂ ሽዑ እቲ ምሕራስ ምሕራስ ሲ፣ ዓረቦ ኣሎ፣ ሃይለ ሃይሉ። እወ፣ ፋርማሲስት እዩ። ግን ምሕራስ፣ ጓልሲ እውን ድረሰር ሓኪም፣ ኣጋር ሓኪም። መሕረሲት ኣይኮነትን። ከመይ እስከ ገበርኩም በልኻ ኣብ መፀት እዛ ዛንታ? ሕጂ ሽዑ ተሰኪሞማ እንድዮም መፂኦም። ንእሽተይ እያ። ኣዲኣ ሒዛታ መፂኣ፣ ተጋደልቲ ኣለዉ ኢላ ኣምፂኣታ እምበር ሕክምና ኣሎ ኢላ ኣይኮነትን ኣምፂኣታ። ምስ መፀት እዛ ሰብ እቲ ሕማም ሕርስስ ብግቡእ እዩ መፂዋ። ኣነ ንባዕለይ ሕርሲ ኣይፈልጥን እየ። ከም ኣጋር ሓኪም እየ እምበር፣ እቲ ናይ ሕርሲ ገለመለ ብዙሕ ኣይፈተንኩሉን። ግን ሕማቕ ስለ ዝነበረት፣ ንምሕራስ ተቓሪባ ስለ ዝነበረት፣ ኣዲኣ መላፀ ክንዲ እዚኣ ትኸውን ኣብሊሓ ብእምኒ ሒዛታ መፅያ። ካራ፣ ካራ እንድዩ ከምቲ መራት መራት ከምዚ ዝገብርኦ ኣብሊሓ ሒዛታ መፅያ። ሕጂ ኩልና ተኣኻኺብና፣ ዝቤዳ ከዓ ነይራ፣ ዝቤዳ ሓሽም። ሕጂ ብግቡእ ሕማም ሕርሲ መፂዋ፣ ኣማራፂ ነበረን። እታ ኣዲኣ ባዕላ ክትከፍተላ ደልያ፣ ምክንያቱ ስፊት እያ። ክትከፍተላ ስለ ዝደለየት በታ ካራ በታ ካራ ደብልሕዋ። ብኣየ እንድሕር ሰአን ካልእ ኣፍልጦ የብለንን ንሳተን። ሕጂ ተጓዮም ላማን ብሌድን ሒዞም መፂኦም። እንድዕ ቁሩብ ኮይኑ ስማዓኒ፣ እንድዕ ዝቤዳ ድያ ዋላ ጎደር እንድዕ ዓረቦ ክልተ ሰለስተ ዋላ ዓረቦ ነይሩ፣ ክስታይ ገይሮምላ። ምስ ከፈቱላስ ተዋጢራ ናይ ሕርሲ ደረጃ ስለ ዝበፅሐት እቲ ቆልዓ ወፅእ። ሕጂ ክኸፍቱላ ከለዉ መፂፅ ኣጋጣሚ ኣብዚኣቱ ይሕረድ እቲ ህፃን። ቅንጃ ኢሉ እዚኣ። ኣብዚኣስ ቁሩብቲ ጥብሕ ኢሉ። ሕጂ ንዕኡ ከምዚኣ ገይሮም ኣጣበቕ ኣቢሎም ንዓኣ ግን ትግቡእ ናይ ሕርሲ ጌርናላ ማለት እዩ። ሕጂ ኣበይ ዋላ ሓንቲ ገረብ እዩ እኳ ዑበል እዩ። ኣብ ዑበል እዩ ኮቦርታ ህብ ኣቢልና ኣብኣ ደቂሳ። ዋላ ሓንቲ መሳርሒ የለ፣ ዋላ ገዛ የለ፣ ዋላ እኹል ሕክምና የለ። እታ ሓንቲ ግን ናብኣ ሓሪሳ ኢንፊዥን ተገይርዋ ኮቦርታ መፀፊናያ ተኣልያ ከም ሓራስ ኣሊናያ። ድሒና። ድሒና። ምስ ሓረሰት ወርሒ ገረሳ። ደሓር እዩ እቲ ኣቦኣ ሕረደላ ገለ ምስ በልዎ ይኣቡ እሞ ምስ በዓል ወዲ ጊለ ክስታይ ገብርዎ ተሃላለኽ። እሳ ግን ብግቡእ ሓውያ ደልዲላ ትኸይድ። ሕጂ ኩሉ ግዜ ግን ኣብ ሓንጎለይ እንታይ ኣላ ንዓይ መፂፅ። እዚ ክውለድ ከሎ ኣብዚኣቱ ዝተሓረደስ ይህሉ ዶ ኸውን? ወዲ 43 ዓመት ገለ መለ ኮይኑ ኣሎ። ወ 82 እንዲ። ሻድሻይ ኣነ ዝበሎ ኩናት ዘሎ። ንሕና ሄሊኮፕተር ካይወርዳ ብድሕሪት ፓራ ኮማንዶ ኢና ሓለዋ ዘለና። ሃገር ብድሕሪት፣ ብምብራቕና እዩ ዘሎ። ኪኑ እቲ ግንባር ኣሎ፣ እንዳ ህዝቢ ኣሎ፣ ቤት ምሰራ ኣሎ፣ ኪኑ እቲ ኩናት ኣሎ። ብላዕሊ ላዕሊ እኮ 130 በፅሖ። ሕጂ ከም ድላይ ከ በፅሐ ቀረባ እዩ። እቲ ህዝቢ ኩሉ ነገሩ ካብ ጸበባ ክገላግሎ ዝኽእል ተጋዳላይ እዩ። ተጋዳላይ እንድሕር ሃልዩ ኣብቲ ከባቢ ሓኪም ክኸውን ይኽእል እዩ። መምህር ክኸውን ይኽእል እዩ። ብዓቢኡ ከኣ ብህይወቱ ከኣ ህይወቱ ከድሕነሉ ይኽእል እዩ። ሕጂ ሕክምና ኣሎ ኢለ ኣይኮነትን መጺኣ ከምዚ ጓል ስዩም ዝበለቶ። ተጋደልቲ ኣለዉ እንዶ በቃ። ዘይገብርዎ የለውን። እንታይ እዩ ዝፍለጥ? ኣምላኽ ሒዝካስ ኩሉ ክኸውን ይኽእል እዩ ኢሎም ኣምጺኦማ ህይወታ ከኣ ድሒና። ሕጂ እቲ ንጓል ስዩም ዋላ ሓንቶይ እዚ ብዚኣ ቀንጀሐ ሽዑ ክውለድ ከሎስ ህሉ ድኸውን እብል እየ ኩሉ ግዜ እንድያ ኢላ። ዋእ፣ ሰምዓና ህሉ ኸውን። ዓቢ ሰብኣይ እዩ ኮይኑ ወዲ 43 ዓመት። ኣዲኡ እውን ክትህሉ ትኽእል እያ። እዋ። ክንዲ በዓል ጓል ስዩም ካብኣቶም ወረ ክትንስ እታ ዝወለደቶ እታ ዝወለደት እዋ፣ ክንዲ ንእሽተይ በዓል ጓል ስዩም እያ ክትከውን ትኽእል። በዚ በዓል ምሂናስ እዩ ቦትኦም ነይሩ። ሕጂ ኩሉ ናብ ተጠርኒፎ ዘሎ እቲ ህዝቢ ዘሎ ከተማታት በዓል ድገ፣ በዓል እዚ ሂምቦል ዝበሃል ከተማታት እዋ። ኣብኡ ትህሉ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ሕጂ ድሮ 84 ወላ ቦጦሎንኹም እንዳ 85፣ ድሕሪ ክፍለ ሰራዊት 85 ምቋሙ እዩ እቲ መጥቃዕቲ ባሮንቱ ዝኸውን ዘሎ። እስከ እሳታ ናይ ኣብ ዓዲ ቀሺ ድያ እታ መጥቃዕቲ ትጅምር ናትኩም? እዚኣ እስከ ከመይ ኢልኩም ኢኹም ኣቲኹም? መዓስ? እንታይ ይጋጢሙ ሽዑ? ክንኣቱ ከለና መበገሲና ኣሸንኪት እዩ ነይሩ። ሕጂ ኣድም ዓሊ ደርጊ ማለት እዩ። ደርጊ፣ እዋ። ደርጊ ወዲ በርሀ እዮም ነይሮም መራሕቲ ቦጦሎንና። የማነ በርሀ? ተስፋለም በርሀ። ሕጂ እቲ ጉዕዞ ከም ኩሉ ሰብ እዩ ነይሩ። እቲ ጉዕዞ ናይ ባሮንቱ ሲ ዝኾነ ሰብ ፈልጦ እዩ። እዋ። ምኽንያቱ ከቢድ ማይ ነይሩ፣ ጸልማት እዩ፣ ኣግራብ እዩ። ዋላ ሓንቲ ነገር ኩሉ ሰብ ዝገልጾ ዘሎ ተደጋጋሚ እዩ ማለት እየ። ንሕና በይንና ኢና። ንሕና በይንና ንዓዲ ቀሺ ኸይና ሓንቲ እንዳ 82 ማለት እዩ። ሕጂ እታ ንሕና ዝኣተናያ ቦታ ዳርጋ ቁሩብ እቲ ግዜስ ንዓይ ብዝርድኣኒ ተዳናጉዩ ኮይኑ ይስማዓኒ። ምኽንያቱ እቲ መንገዲ፣ እቲ ማይ፣ እቲ ውሕጅ፣ እቲ ጸልማት ቁሩብ ተዳናጒና ኢና። ብዝኾነ ግን ኣቲና። ነዊሕ እዩ። እዋ፣ ዓዲ ቀሺ ምስ ኣተና ዋላ ሓንቲ ነገር ኣይሰማዕናን። ክንኣቱ ከለና ዓዲ ቀሺ ኣቲናሲ፣ ኣነ ኣብ ጥቓ የማነ መሰለች ኣሎ ሕጂ ህልው እዩ። ዋርድያስ ሪኦ ነይሩ የማነ። ዋላ ሓንቲ ይሰማዓና ክንኣቱ ከለና። ናይ ጸላእ ዋርድያ። ናይ ጸላእ ዋርድያ። በቃ እተው ተባሂልና ተገዲምና ኢና ኣቲና። ኣይተኮስናን። ኣብ ምትኳስ ዕድል ኣይረኸብናን መጺጽ። ምኽንያቱ ንሕና እታ ንሕና ነበረት ሓይልና 13 ብጎኒ በታ ዝተዋህበህና ምስ ኣተናስ እንታይ ተቐቢልና? ብዙሕ ኣይሰጎምናን። ዚግዛግ ከም ዝበለት ሪኮላታ ዓይነት ፈንጂ ይጸኒሕና። ዋላ ሓደ ዝተኮሰ ሰብ ካባናስ ኣይነበረን። ተቓዳዲማ ሕጂ እታ ጋንታና ብምልእታ ኣብተን ሰለስተ ሪጋ ፈንጂ ምስ ኣተወት እታ ጋንታ ኩላ ኣብኣ ተሪፋ። ሕጂ እቲ ዝውጋእ ተወጊኡ ዳርጋ ዝበዝሕ ተሰዊኡ። ምስ ኣተና ኣብ ጎነይ መን ነይሩ? ሳሊም ነይሩ። ሳሊም መራሒ ጋንታና እዩ። ሕጂ ጌና ስጋብ ዝስዋእሲ ኣጆኹም ዋላ ሓንቲ ጸገም የለን ንብለና ነይሩ። ኣብ ጎነይ ነይሩ። ተሃሪሙ እዩ ዘሎ። ተሃሪሙ እግሩ። ኣነ ክሪአሉ ሽዑ ክርኢ የማነይ ጸጋመይ ክርኢ ይክእልኒ። እዚኣ ጸጋመይ ዓይነይ እዚኣ ሃርምቲ እያ፣ ሌንስ እያ፣ ሕጂ ከማን ኣይትርእን እያ። እዋ። እዚኣ ኩላ ጸጋመይቲ ጎነይ ትውጋእ ማለት እዩ። እግረይ ከይትስእ እታ ዝኸበደት እዚኣ እያ። እቲ ዝበዝሐ ኣስኮጆ ኣብዚ እዩ። እቲ ዝዓበየ ግን ካብዛ ዓካር ዓካርተይ እዚኣሲ ከም ዝተፈላለየን እየን። ታሕተወይትን ላዕለወይትን ደሎሲ ንውሽጢ ኣትዩ። በዚ ጸጋማይ ጎነይ ናይ ርእሰይ ህራም እዩ። የማነይ ጸጋመይ ክሪአሉ ዝኽእልሲ ዕድል ኣይነበረን። በዛ ሓንቲ ዓይነይ፣ በዛ የማነይቲ ዓይነይ ግን ኣብ ጥቓይ ባህልቢ ሽሙ ወዲ ሓይልና ነይሩ ምሳና፣ ወዲ ጋንታና ዳእተወ። ኩላ ነብሱ እያ። ዋላ ሓንቲ ይተረፈቶን። ምሳይ እዩ። እታ ህይወት ግን ኣይሓለፈትን። ቆቁሩብ ብቕንዞ ኩሉ እቲ ከባቢ ቃንዛ እዩ። መን እዩ ከመይ እዩ ገለ ኣይትርእን ኢኻ። ኣይ፣ በቃ ወጊሓ። እቲ ዝነበርናዮ ቦታ ግን ጭቃ እዩ ብምልኡ። ኣብቲ ርእሲ መውጋእቲ እንደምሲ ጭቃ እዩ ተቆማጢዕና ኢና። ኩላ ነብስና ጭቃ እያ። ቦርሳ ናይ ሕክምና ነይራ ምሳይ። ሕጂ በቃ ወጊሑ፣ ንሰምዖም ኣለና ክወርዱ ከለዉ ምሓራ ዲግዱግ ኢሎም መፂኦም ናባና። ክትስእ ኣይክእልኒ። እዚኣ እታ ዓባያ እዛ ፀጋመይቲ እግረይ ኩላ እያ። እሞ ከዓ እዚኣ ካብዛ ዓንካር ዓካርተይ ተፈላለየን እየ። እዚኣ ከዓ በዚኣ ኣትያ፣ በዚኣ ከዓ ወፅያ ጥይት። በየን መፅያ እስኮጆ ድዩ ጥይት እንድዒ። እታ ዝሓየለት ግን እዚኣ እያ ማለት እዩ። ናይ ደቃይቕ እዩ፣ ነዊሕ ግዜታት ሰዓታት ዝወሰደስ ኣይኮነን ማለት እየ። መፂኦም ንኩልና ፍትሾሙና። ሕጂ ባህሊ ብጥቃይ እዩ ነይሩ፣ ኩላ ነብሳ እያ። ከልዕልዎ ፈቲኖም ኣይከኣልኒ። የለን፣ እታ ህይወት እያ የበለ። ደይከደት፣ ሳሊም ኣብኡ ከሎ ድሮ ተሰዊኡ እዩ፣ መራሕ ጋንታ እያልና እዩ። ብዝኾነ ሓያል እዩ። ኣጆኹም እንዳበለና ኢና ኣቲና። ሕጂ ክዝክሮ ከማን ኣይክእልኒ። ከምዚኣ ኢልና መቸስ ወጊሑ። ሕጂ ካብታ ዝነበርናዮ ቦታ፣ ንዓይ ጥራይ ኢና ኣውፅአናኒ። ካብቶም ጋንታ? እወ፣ ምኽንያቱ ሳልም ተሰዊኡ እዩ። ባህሊ ብንዳረኣኽዎ ኣዳጊመኖ እየን። ሓፍ ምስ ኣበልኦ ዋላ ሓንቲ ክስታይ ኣይነበሮን። ኣካላቱ ሲ ኩሉ ተሃራሪሙ እዩ ነይሩ። ኣብኣ ከሎ እንዳረኣኽዎ ኣዳጊመኖ። ኣነ እየ፣ ንዓይ እውን እኮ ልክዕ ከም ባህልቢ ምስ ተሃረምኩ ምቐተላኒ። እታ ሓንቲ ድብላ ኣነ ግን እንታይ ነይራኒ? ኣብ ኢደይ ሰዓት ነይራኒ። ባዕለይ እየ ዝሓስቦ ሕጂ። ዶ ኾን ገለ ነገር ንረክብ ሓበሬታ ወይ ምስጢር ወይ ከምዚ ናይ ሓለፍቲ ነገር ድዩ ኮይኑ፣ ኣይፈልጥን። ኣለኻ እንድሕር ኢልካ ኣለኻ መፂፅ። ካብኣ ሓፍ ኣቢለን ወሲደናኒ። ምጉሳስ እዩ በቃ። ከይደ ላዕሊ ደይበ ኣብቲ ታባ፣ ዓይነይ እዩ ኣይርእን እዩ። ኩሉ ገፀይ ሓቢጥ እዩ። ሓቢጥ እዩ። ላዕሊ ምስ ወሰዳኒ ግን ካብቲ ላዕሊ እቲ ዝኸፍአ ናብታ ፅርግያ ክወስዳኒ ከለዋ። ከውርድኹ ከለዉ። እታ ላዕልስ ናብቲ ፅርግያ ናብታ ማኪና ዝተሰቐልኩላ እቲ ዝኸበደ ኦረዲ እቲ ነብሰይ ኩሉ ደንዚዙ እዩ ነይሩ። ግን እቲ ዝነውሐ ምጉሳስ ሽዑ እዩ ነይሩ። ካብኣ ኣልዒለን ኣብዛ ኦራል ሰቕላኒ ማለት እዩ። ሕጂ፣ ይወርዱ፣ እታ መዓስከር ይገድፍዋ ድዮም ዘለዉ ኮይኖም፣ ናብታ መኪና ክወስዱ ከለዉ ጓልሲ? ኖ፣ ኖ፣ ኖ። እታ መዓስከር ኣይገደፍዋን። ንዓኺ እዮም። ንዓይ ግን፣ ክሰዱ። ወታደራት ሂቦም ሰዲዶምኒ። ሕጂ ኣብ ባሬላ ድዩ? ኦ፣ ብእግረይ እየ መፂፅ። ምጉሳስ እሞ ብእግረይ በዚ እንድዩ ብሓደ በዚ ሒዝኒ፣ ዳርጋ ከመይ እሞ ክብለካ እንድዒ። ካበይ ናበይሲ እንዳ ዋላ ኣነ እቲ ኦምረይ እውን ሽዑ ብዙሕ ክሳይ ኣይነበረን፣ ኣድህቦ ኣይነበረንን። እቲኣ ሓውሲ መቆረፅቲ እያ ተሰይራ እያ። ብኣ ክትረግፂ ትኽእልን ኢኺ። ኣይክእልን። እዚኣ እውን ህራም እያ። እዚኣ ሲ እንዳተጎተሰስ እያ ከይዳ። እታ ዝሓሸት እዚኣ እያ። እዚኣ ፀጋመይቲ እግረይ ግን እንዳተጎሰሰት እያ ከይዳ በቃ። ሕጂ ሓፃር ክትኮን ትኽእል እያ እኮ፣ ካብታ ታባ ናብታ ፅርግያ እኮ ሓፃር ክትኮን ትኽእል እያ። ኣነ ግን ነዊሕ፣ ነዊሕ ግዜ ዝወሰድኩ ኮይኑ እዩ ተሰሚዕኒ። ናይ ተስፋ ምቑራፅ ከዓ ነይርኒ። ሮማይ ኩሉ ሓደ እዩ ሕጂ ኢለሲ እቲ ሓንጎለይ ኣብ ካልእ ኣየበልክዎን። እቲ ኣጆኺ ርህራሄ፣ ናይ ሕክምና ሓገዝ ገለ መለ የለን። ዋላ ሓንቲ። ከምዚ ንሕና ዝከረኒ እዚኣ ዓይነይ፣ ከም ፅብቕቲ ገይረ ዝወስዶ ናቶም ማለት እዩ። እዚኣ ከምዚኣ ገይሩ ጎት ሸፊንለይ። ቁርብ ትዛሪ ነይራ፣ እንታይ ድበሃል? ከምዚ ናይ ደም ዓይነሲ ፀረር ትብል ነይራ። እንተዘይኮይኑ ዋላ ሓንቲ ረድኤት ኣይገበሩለይ። እወ፣ እንታይ ድዩ ሕጂ ምስቲ ንሕና ሓደ፣ ብገለ ኣጋጣሚ ኢልና ኣምፂእናያ ነይርና፣ ኑሮዲን ዝበሃል ሓደ መንእሰይ፣ ኣብ 87 እዛ ናይ ናሮ መጥቃዕቲ ዝገበርናዮ ሲ፣ ንግሆ እሱ እዩ ጎልኡ ተሃሪሙ ፀኒሑ። ኩላ እታ ጎዝ ናይታ ጋንታ ንዕኡ መሐከሚ፣ ተገይራ። ህይወቱ ንምድሓን ማለት እዩ። እወ፣ እተን ዝነበራ ኮበርታታት ንዕአን ተዓፃፂፈን መደቀሲ ጎልኡ ስለ ዝተሃርመ ከይህሰ ተባሂሉ ገና እቲ ውግእ ክሳይ ከይተገብረ ማንካ ከይተለዓለ እንከሎ ኣርባዕተ ሰብ ንዕኡ ተሸኪሞም ዓንቀር ፀሊም ቅልጡፍ ሕክምና ክረክብ ምእንቲ። እዚ ናህና ሓልዮትን እቲ ጓል ስዩም ገለ ዶ ካብዚ ናህና ገለ ርህራሀ ደጋጢሙ ኸውን እንድዩ። ሕራይ፣ ኣብታ እንዳጎሰሱስ ኣብታ መኪና ኣብፂሖምኺ? እዋ። ሕጂ እታ ናይ መጨረሻ ኣብኣ እያ። ኣብታ ማኪና ምስ ተሰቐልኩ ዳርጋ ደኺመ እየ። ኣይርዳእንን ካውን ብዙሕ። ኣብኡ ፀኒሖም ሰቒሎምኺ፣ እቲ ምስቃል ከ ብግቡእ ዶ ምስቲ ኣይዝከረንን ካውን። ብዝኾነ ኣብኣ ተሰቒለ፣ እታ ማኪና ብዙሕ ድያ ኸይዳ፣ ሓፃር ድያ ኸይዳ ኣይዝክራኒ። እቲ ዝኸፍአ ግን ዳሕራይ፣ ሰብ እዩ ዝነግረካ እኮ መፂፅ። ሽዑ ኣነ ብዙሕ ኣይርዳእንን እዩ ነይሩ። ደይተፀበኻዮ ሃንደበት ተኹሲ እዩ ሽዑ ትሰምዕ። እንታይ እዩ? እታ ዝተሰቐልናያ ኦራልን እታ ታንክን እቲ ሻምብቆስ ኣብቲ ኦራል ኣትዩ። ተጋጭየ። እወ፣ ስለምንታይ ኣትዩ? እንድዒ። ምኽንያቱ፣ እሶም እዮም እቶም እንዳ ታንከኛ። ካብታ ኦራል ግን እንደገና ምስ ተተኮሰ ሓፍ ኢለ ኣነ፣ እቲ ሃፋ ድዩ ውሪድኒ፣ እንታይ እዩ ኣፅዲፍኒ ኣይፈልጥኒ። ናብቲ ኔው ይድርበ ማለት እዩ። ሕጂ ሲ እዛ ታንክ ናህና እያ ማለት እዩ። ናህና ኣጋጣሚ ወላ እታ ማኪና እንታይ ማራኽና ናህና እዩ፣ ኩለን ናህና እኮ እዩ። እታ ታንኪ ግርማይካ ኮለና ንድሕሪት ክመልሰካ። እንዳ 74 ሓንቲ መስርዕ ታንከኛታት ምሳና ነይሩ። ዋዕቹ ደልሓዝዋ። ኣብዚኣ ሕጂ ዋላ ሓንቲ ሽዑ ክሳይ እዩ። ኣነ እንታይ ይግበር ኣሎ እቲ ኹናት፣ ናበይ ይቕፅል ኣሎ፣ ገለ ድፈልጦ ነገራት የብለይን። እዋ። ሕውስውስ እዩ እቲ ነገር። ኣብታ ፅርግያ ምስ ወደቕኩ ውዒለ። ኣብታ ፅርግያ? ኣብታ ፅርግያ። ሕጂ ክልተ፣ እዚ እዩ ሕጂ እኮ፣ መውጋእቲ ንቡር እዩ፣ መስዋእቲ ኸዓ ንቡር እዩ። ኣብ ሰጣሕ ጎልጎል ወጥቀካ እሞ ሙሉእ መዓልቲ ክህረም ውዕል፣ 1000 ግዜ ኸውን እቲ መስዋእቲ። ሰብ ውግኣካ እሞ ከምቲ ንቡር ተሓኪሙ እንደገና ነቲ ጉዕዞ ቃልሲ ክቕፅል ኢኻ ትምነዮ። ካልኣይ መውጋእቲ ከዓ የጋጥም። ሕጂ ናይ ጓል ስዩም እቲ ፍሉይ መጀመርያ ተማሪኻ፣ ታሪማስ ተማሪኻ። እንደገና ከዓ ሕጂ ከዓ ብብፆትና ኮይኑ እምበር ምምራኽ እዩ። ብቐንዱ ከዓ እቲ ሕክምና እኳ ከይትረክብ ከዓ ታንኪ መፅያ ምስ ኦራል ተጋጭያ፣ ምውፃእ ምስ ኣበዮ እዩ ከምቲ ዘዕለሉኒ። ታንኪ ንድሕሪት ከይዳ ምውፃእ ምስ ኣበዮ ካብታ ኦራል ካብኣ ክገላገል ኢሉ ቡምባ ሂቡ እተገደፎ ጓል ስዩም ከዓ ካብኡ ከዓ ነፊራ። ሕጂ እቲ ድኸፍአ ከዓ እዚ እንደ ተሃሪመ ከም ዝገልፀልኩም ፀናሕኩ ብድሕሪኡ ድኸፍአ ብሙሉእ ዝሕቆይ ስጋብ እዚ ሕጂ ከርእየካ ዝፀናሕኩ ዝወፅእ እስከጆ ናይታ ታንኪ እቲ ቡምባ ምስ ተተኮሰስ ብሙሉእ ሕቆይ። እዋ። እቲ ሓውታሽ ምገርዋ። ተሃፋ ምስ ሓረመኒስ እቲ ስኮጆ ናይቲ ቡምባስ እንደገና ኣብ ሙሉእ ሕቆይ ነጠርጣር። ሕጂ እዚ ንዓይ ኣይርዳእንን እዩ። ሕጂ እስከ እፍታ ናይ ወዲ ጊለ እንከይድ። እዛ ኦራል ሕጂ እስከ ጓል ስዩምሲ ድሓር ብዕላል እንድያ ከመይ እያ ኮይና፣ ኣበይ እያ ተደርብያ፣ ብመን ይመፂዋ፣ ድሓር እንድያ ትሰምዖ ዘላ። እታ ዘውፃኸያ ኦራል ድያ ሕጂ እዚኣ? ጓል ስዩም ምስቲኦም እታ መኪና ዓዲ ቀሺ ምስ ተሃርመ፣ እዋ። እቲ ፀገም ፀላኢ ደጋጠሞ እኮ ኣይሓሰቦን። ባረንቱ ኩሉ፣ ንሕና ብሙሉእ ውድብ ባረንቱ ንምህራም እዩ። እዋ። ን52፣ ን82 በዓል ጓል ስዩም ዘለዋ ኣዛዚኣ ርእሲ ምራኽ እዩ። እዋ። ፍርቂ ለይቲ ከባቢ ምስ ሃረምዋ ረዳት ኢሉ እቲ ባረንቱ ዝነበረ እታ ማካይኑ ሰራዊቱ ኩሉ ንዓዲ ቀሺ ኸይዱ። ዘይተፀበይዎ እዩ። እወ፣ ሕጂ 30 ኪሎ ሜትር ከባቢ ስርሕቕ ኣሎ ካብ ባረንቱ። ንሕና ከዓ ብተኾምቢያ መፂና ፕሪማ ካንተራ ኣቲና። ፀላኢ የለ፣ ገለ የለ፣ በጀካ እቲ ጓደሎ ኣዛዚ እንተደይ ኮይኑ። እወ። ሕጂ ንውሽጢ ኣቲና ቅድም ሕና። ውሽጢ ኣቲና ኣብቲ ጅራፍ ሄር በፂሕና ድሕሪኡ ለስ ተባሂሉ። ለስ ዝበሃል ዘሎ ሕጂ ምስ ንሕና ንፈልጦ ነበርና ባረንቱ፣ ጤልያን እንግሊዝ ኣብ ኣንበርኪኽዎ እታው ስኢንዋ ጀብሃ ሓደ ግዜ ሻዕብያን ጀብሃን፣ ገምታት ብርትዕቲ እያ ባረንቱ ገረብና ርኢናዮ ኻ። ሕጂ ዝተኣሳሰረ ጎቦታት የብላን፣ ከም ተሓውሲ ገዓት እያ። እዋ። ካብ ሳሕል መፂኻ ንባረንቱ ምህራም ብብሽክሌታ ጌርካ መውጊያ እዩ ወላ ሓንቲ። እዋ። ከበር ኣይገበርናሉን። እቲ ውፁእ ንበሃል ዘለና ግን እቲ ሓይሊ ፀላኢ ዓዲ ቀሺ ከይዱ ስለ ዝነበረ እቲ መሪሕነት ግምቶ ስለ ዘሎ ንቕርቀር ኣለና ኣብ ማእኸል እቲ ኣቲና ዘለና። ብኡ ኢና ሕጂ ክንከፍተሉ ንሕና ንልግስ ዘለና። ብፍላይ ብርጌድና ቦጦና እንዳ ሓደን እንዳ ክልተን። ነልግሰሉ ዘለና። እዚ ግን መሪሕነት እዩ ትፈልጦ ዘሎ። ሕጂ ሓይልና ንሰሜን እናበለ ኢና ናብዚ መሕረድ ናይ ባረንቱ ንሰሜን ገፅና ኢና ንኸይድ ዘለና። ሽዑ መፂኡ ፀላኢ። ፀላኢ ክመፅእ ከሎ ንሕና ናህና መሲሎም እቶም ታንኪ እተው ኢሎመን፣ ብኣመይ ከማን ኢለያ ነይረ። እተው ተባሂለን ይኣትዋ ኣለዋ። ሕጂ ኩሉ ግዜ ታንክታት ኢኻ ተቐድም። የዝልቕ ስለ ዘሎ ከም ዘለና ኸዓ ፈሊጡ ኣሎ። ኣቲና ከም ዘለና ባረንቱ ተኺልና ካብ ሰሜን ንደቡብ ኣብዚ ሕጂ ምውፋር ናይ ባረንቱ ዘሎ ኣብኡ ንበፅሕ። እሰን ከዓ ብደቡብ መፅአን ረዳት እየን። ብደቡብ መፅአን እዚ ሕክምና ናይ ግንባር ዘሎ ንደቡብ መፅአን ኣብታ ፅርግያ ንራኸብ። እታ ፅርግያ ምስ ተራኸብና ተታኺስና። ሓደ ፀሊማይ ዝብሎ መራሕ መስርዕና ዓሸራ ማእኸል ጋንታና ንስውኡና። ተመለሱ ንበሃል ሽዑ ብቕልጡፍ ከዓ እንደገና ንምለስ። ኣብቲ ፅርግያ ንኸውን። ታንክታት መፃ። እዘን ሕጂ ናይ በዓል ወዲ ናይ በዓል ጓል ስዩም ኣብ ዓዲ ኣቕሽቲ ዝነበራ እየን። መፃ። መፂና ኣብቲ ፅርግያ ከለና እቲ ፅርግያ ሕጂ ናይ ባረንቱ እቲ ኣብ ደገ ባረንቱ ዘሎ ናይ በዓል ጀሪካን ጋራጅ ኣብኡ ምስ መፃና ዓባይ ዱማ ኣላ። ካይተሃርምዎን እብሉና። ኣነ ረድና ዓሸራ ሒዘ ኣለኹ። ንሕና እየን ካይተሃርምዎ ይበሃል። መፅአን ድሕረን ካብ ማካይን ኣለዋ፣ ዓጓል ሲም ኣለዎ፣ ምሩኻተን ተማካይን ሓዛ ካብ መፃ ኣለዋ። ትኽ ኢለን ምስ መፃና ኣሕሊፍናየን። ሳንቲን ዝበሃል ነርና ሓኪምና እንዳ 77 ናህና ምስሉ ጎይወን ክስቀል። ኣታ እንታይ ደኣ እዘን እቲ ትሮተንስ ብጫ ሕብሪ ናህና ኣለወን፣ እዚአን የብለንን። ሕጂ ተማሪኸን ኮና ኢልና ሕጂ ሓደ ብፃይና ካባና እዩ። በልዎ ንበሃል ሽዑ ሃሪምናየን። ገይም ነቲ ሓንቲ ቀዳዩ ገሊፃ ነቲ ሓንቲ ኣብቲ እንዳ ነዳዲ ሃሪሞ ዒግ እናለት ከይዳ። እንዳ ነዳዲ እቲአን ክልተ ከዓ ተኺለን ኣትየን። ሽዑ እተን ኤነትረ መፃ ክልቲአን፣ እታ ሓንቲ ቀያሕ ሓንቲ ቀጠልያ። ንዐአን ኣብቲ ኣግራብ እዩ ነሩ እንዳ ኣውቶቡስ ዘሎ። ኣብቲ ኣግራብ እዚ ሕጂ እንዳ ኣውቶቡስ ዘሎ። እንዳ ኣውቶቡስ ዘሎ። ኣብኡ ሕጂ ባር ኣውቲስቲክ እንታይ ዝበሃል ዓበይቲ ኣግራብ ነሩ ኣብኡ እትየን እቲ ፎርቶ ቃልዕ ስለ ዝኾነ ጓል ሲም ትመፅእ ሽዑ። ኦራል እያ ናይ ጓል እታ ናይ ጓል ሲም ኦራል እያ። ሰለስተ ደን ሰለስተ እየን እተን ወተሃደራት ሕኩማት እየን፣ ህሩማት እየን። ምስ ጓል ሲም ዘሎ። ምስ ጓል ሲም ዘለዋ። ሕጂ እቲ ኺድ ምስ መፀ ሪም ሰበነ ኮልቦ ፍሬን ሒዝዋ። ንዓኹም ምስ ረአ። እወ እቲ ፊስቶ ክብል ገልጠምጠምጠምጠም ኢሉ ቅድሚ መጀመርታ። ሕጂ ጓል ሲም ኣብኡ እያ ዘላ። ንሕና እተን ዘሊሎም ዝወረዱ ወተሃደራት ኢና ንርኢ ዘለና። ሕጂ ዝኾነት እታ መኪና ብፀጋመይ ስተርሰኣ በቲ ናይ መጎርበቲ ናይታ ካልኣይ ዘሎ ናይ ኣውቲስታ ብኡ ወፅያ ንደቡብ ገፃ። ነታ ቺንኳንታ በቲኻታ ወሪዳ። ሕጂ በራኽ ስለ እታ ኦራል ከምዚ ኢለ ምስ ረኣኽዋ እተን ዋየር ተበቲኸ ጋራጅ ዝሰርሕ ስለ ነበርኩ ካብ መካኒክ ከዓ ኣይጠፍኣንን። ሕጂ በቲኻታ ወሪዳ ገምታ ገለ ኢልና ማኪናና ንሕዝ። ሕጂ እቲ ኦራል ጋቢንኡ ሓፂር እዩ። ዲብ ክብል ከለኹ የርእያ ጓል ሲም ሕጂ ትቑንዞ። ብዙሕ ከዓ ትብል። ሓሪ ሰብ እኮ ፊስቶ ኣፀቒጣታ እቲ ጥቓ። ኣርባዕተ ሓሙሽተ ሽዱሽተ ፊስቶ ነሩ። ካብኡ ግደፎ ጭቃን ነብሳን ደማ ጓል ሲም እንዳ ኢለዮም። ኣጆ ጓል ሲም ኣጆ ሓራ ኢላ ደኺማ ነይራ። ጠውየያ ነታ መኪና ኣብዚ ሕጂ ናይ ኤርቴል ዘሎ ከባቢ ኣብኡ ናህና ታንክ ነይሮም። ታንከኛታት ምሳና ዝኣተው ማለት ቢንዮም። ቢንዮም ዝኣተው ተኺሎም ምስ መፁ እተን ናይ ዓዲ ቀሽ ታንክታት ከዓ መፂኖም። ክለዩ ክብሉ ሕጂ ነቶም ዝገደፍ ኩሎም ኣብኡ ዝፀንሑ እዛ ኦራል ስኡ ብፂሕካ ገዲፍካያ። እወ ሕጂ እታ ታንክ ናህና ነተን ካልኦት ታንክታት ዝመፃ ዘለዋ ደሓር ካብ ፅርግያ ወፃኢ ዝመፃና ኣብኡ ታንክ እንታይ ክተዋግአኒ። እቶም ናህና ሕጂ ንየማን ከብሉ ከሎ እታ መኪና ከዓ ኣርኪባታ። ሽዑ ንጓል ሲም ከዓ ካልኣይ ሓደጋ ዘጋጢምዋ። ሕጂ ክትእለ ክትብል እታ ታንክ ናህና እያ ነታ ኦራል እወ እታ ታንክ ናህና ዝንቀሳቐስ ዘላ ሕጂ እተን ናይ ፀላኢ ታንክታት ሓሙሽተ እየን መፅአን። ብዓዲ ቀሺ ብዘይ ታንክ ሰለስተ ዝኣተዋ ሓሙሽተ መፅአን። ካብኡ የማን ፀጋም ክብሉ እቶም ታንከኛታት ኣለዉ። ንሕና ሕጂ ውሽጢ ኢና ዘለና። ኣብ ማእኸል ኢና ተቓቒርና። በቲ ብባረንቱ ዝመፀና ኣሎ፣ በዚ ከዓ ብዓዲ ቀሺ ዝመፀ ኣሎ። ነዚ ንምውጋድ ሕጂ ኣብ ህይወታ ምድሓን ሕክምና ክሳብ ኣይትገብርሲ ገና ትውጋእ ገና ትውጋእ ኣሎ። ብዓዲ ቀሺ ዝመፀን በዚ ዝመፀን ተሓዋዊሱ ሕጂ ባረንቱ ኣቲና ውፁ ዝብለና ዘሎ ዝበሃል ዘለና እኮ ብፀላኢ ብብዝሒ ንዓዲ ቀሺ ስለ ዝኸደ እዩ። ንሕና ኸዓ ብርጌድ 18 ናብ 101 ከዓኒ ቢንዮ ብኩሉ ክመፅኦም እዮም ንሳቶም ንባረንቱ ብጎና ሃሪሞማ። ንሕና ኸዓ ብፕሪማ ካንትራ መፂና ኢና ካብ ምዕራብ ንምብራቕ ነጥቅዕ ኣለና ንባረንቱ። ቢኒ ኸዓ ካልኦት ኣለዉ። ሕጂ ዝኮነ ፋሕፋሕ ኢልና ሕውስውስ ኢልና ከምቲ ኣብ ኣደ ከተማ በፂሕና ኣዝልቑ ዝተባሃልና ሲ ነዚ እግርና ሓፍ ምባል ሲና ነፀለና ገፈፍ ነብል። እንታይ ኮይኖም እዚኣቶም፣ እንታይ ፀጊሙ፣ እንታይ ኣለዎ ፀላኢ ንብል። ወ ሽግርና ደሎ ብድሕሪት ካብ ዓዲ ቀሺ ዝመፅእ ደሎ ብዙሕ ሓይሊ ፀላኢ። ሕጂ ንጓል ስዩም ከዓስ እዚ ሓደጋ እዚ ንሕና ደይ ንፈልጦ ኣውፂና ብፅኢትና ማኪና እንትክልዋስ ኣብ መኪና ገይረ ብፅሐያ ኣለኹ እንዳበልካስ ታንኪ ገይሩ ከዓ መሬት ደርቢዋ ኣሎ። በቃ። መን ኮን ንኸውን ኣንታ ካብዞም ታንከኛታት ንሕና? ደሓን ደሓን ልዕልዋ እንድዮም። እታ ነታ ኦራል ድሓረማ በዓል ወዲ ጋርዛ እዮም ነይሮም። መን እዩ እቲ ሰብ? እቲ ተኳሳይ እንድዒ። ግን በዓል ወዲ ጋርዛ እዮም ነይሮም። ካብኣ ግን ከዓ መፂፅ ብድሕሪት ትቐትሪ ማለት እዩ። ገና እንታይ ይብልዎም ንሕና? ውግኣት ኣለዉ ዝሰረፉ እሞ ነቶም ውግኣት ከድኩም ኣውፅዎም እብሎም። የማነ ጅዕብ ወጢኻ የማነ ምስ ካልኣይቱ። ሕጂ እዚ ዕላል ደሓር እዮም ደዕሉኒ ንዓይ። ምስ ሓወኹ ዕላል ምስ መፀ ኪዱ ውግኣት ኣለዉ ናብኡ በዓል ወዲ በረ ተወጊኦም ነይሮም ናብኡ። እወ፣ እስፋለም። እወ፣ ኪዱ ውግኣት ኣውፅዎም ኢሎም ሰደድዎም። እቲ ዕላል ከይርሳዕ ኢለ እንደ ኣብቲ ጥቓይ ምስ በፅሑ ሲ ንበዓል የማነ ጅዕብ ኣምሓራይ መፂዎ። ብረት ሒዙ ዕጥቁ ዓጢቑ። ሕጂ ገና ፀላእ እኮ ኣብ ላዕሊ ኣሎ ኣብቲ ታባ። እወ። እሶም ግን ኣብ ድሕሪት ስለ ዝነበርና ንሕና ኣብታ መጀመርታ ረኣተና ኣላ ስለ ዝነበርና ነቶም ውግኣት ኣውፅዎም ተባሂሎም እዮም ተሰዲዶም። ኣባና ከይበፅሑ ከለዉ ሕጂ እንተኮይኖም ቅድሚ ናብ ፅርግያ ምኻድ እየ ኣነ ማለት እዩ። ካልኣይ እቲ ምውፃእ ከይኮነ ከሎ እቲ ንግሆ ማለት እዩ። ናባና እንዳመፁ ከለዉ በዓል የማነ ጅዕብሲ ኣምሓራይ ዕጥቁ ዓጢቑ ኣፅዋር ሒዙ መፂዎ። ሕጂ እንታይ ክገብሩ ኣለዎም? እንተተኩሶም እቶም ኣብ ታባ ዘለዉ ፀላኢ ክሰምዕዎም እዮም። የማነ ድልዱል እዩ፣ ብቑመቱ ከዓ ገጂፍ እዩ። ኤልሳ ከዓ ከምኡ እያ፣ ሰው እያ፣ ገጃፍ እያ፣ ድልድልቲ እያ። ሓቂ ዘረባ ንፍዕቲ እያ ከዓ። እንድሕር ተኩስና ክሰምዑና እዮም። እንታይ ክንገብር ኣለና ኢሎም። የማነ ጅዕብ ነቲ ኣምሓራይ ተጠማጢምዎ፣ ተባኢስዎ፣ ተባኢስዎ፣ ኣፉ ዓቢሱ ኣውዲቕዎ። ምስ ኣውደቖ እንታይ ገይሩ? ኡይ ከይብል ወይ ተኹሲ ብረት ገይሩ ከይቀትሎ፣ ተኹሲ ከይስማዕ እምኒ ሓፍ ኣቢሉ ምፂኡ ኣብ ርእሱ ጭፍለቕ ኣቢልዎ። ናቱ ዕጥቅን ናይቲ ኣምሓራይ ዕጥቅን ተሰኪሞም ምስ ኤልሳ ንድሕሪት ተመሊሶም። እዚ ሽግር ከዓ ኣጓኒፍዎም እቶም ብፆትና ክረአ ንዓና ከውፅኡ ከይዶም። ኣባኺ ከይበፅሑ። እወ፣ ኣባና ከይበፅሑ ሲ ኣብ መንጎስ እዚ ከዓኒ ጉዳይኪ ገና እንዳተጠማጠመ እዩ ዝኸይድ። ሕጂ እዚኦም ብፆት እዚኦም ከዓ ሓደ እኳ ኣሎ ህልው የማነ፣ እታ ኤልሳ ግን ተሰዊኣ እያ። ሕጂ እዚ እዩ መፂፅ። ብድሕሪኡ ግን እታ ናይ መጨረሽታ ፅርግያ ምስ ወረድኩ ማለት እዩ፣ መሲ ዳርጋ ካብታ ኦራል ታንኪ ምስ ክንምለሰኪ ኢና እብሉኒ። ግን እዚኦም እንዳ 74 እቲ ናቶም ክስታይ ከማን ምስ ወደቕኪ ረኺቦም ድዮም ኣብ መሬት? ንሕና ዶ? እወ፣ እንዳ 74 እዮም። እወ። ክንምለሰኪ ኢና፣ ከምዛ ወዲ ጊለ ድበላ ክንምለሰኪ ኢና ኢሎም ምስ ከዱ ካልኦት ኣሃዱታት መፂኦም ካብታ ዝነበርኳ ናብ ካልእ ወስዱኒ። ከውሉ ማለት እዩ። ሕጂ ፍታ ከውሉ ውዒለ መስዩ ዳርጋ ኣጋ ምሸት ምስ ኮነ እዩ ከምዚ ድብሎ ዘሎ ወዲ ጊለ ምዝላቕ እዩ ክኸውን ድኽእል እምበረይ። እንዳ 16 ብርጌድ እዞም ክፍለ ሰራዊት 16 እሶም እዮም ብድሕሪኡ 101 ማለት እዩ ተሰኪሞም ናብቲ ሕክምና ዝወስዱኒ። እታ ናይ መጨረሽታ ምዕራፍ ማለት እዩ። እታ ሙሉእ መዓልቲ ሲ ኣብ ከምኡ እያ ሓሊፋ። ሓዲርኪ ውዒልኪ በራሮ ኢልኪ ኣምሓራ ዕዙኺ ብዞትና ዕዙኺ። ከምኡ እዩ። መጨረሽታ ብኸምዚኣ ተደምዲማ። ከመይ ሕክምና ሽዑ እንታይ ኮነ? ሕክምና በቃ እኹል ሕክምና ገይረ እየ። ነዊሕ ፀኒሐ። እወ፣ እዛ ዓይነይ እዚኣ እስኮጆ ውሽጢ ነይርዋ። ተሓኪመ። ዶክተር ደስበለ እዩ ዓይነይ ሓኪምኒ። ኣብ ማእኸላይ ሕክምናስ በፂሐ። ሳዋ፣ ካብ ሳዋ ወጀባ። እግረይ ሓሰኻ እዩ። ከምዚ ሓሰኻ ናይ ስጋ ነዊሕ እንድሕር ጸኒሑ ቀጠልያ ኮይኑ ሓሰኻ ዝገብር ከምኡ እዩ ነይሩ። እቲ ምድንጓይ ማለት እዩ፣ ምስ ተሃረምኩ ምድንጓይ። ብዝኾነ ከምኣ ኢለ ካብ ሕክምና ናብ ሕክምና ዓራርብ ከይደ ብጣዕሚ ሓውየ እናሃለኹልካ ሰብ ኮይነ። ተኣምር እኮ እዩ። ሕጂ ዋላ ሕጂ ስ ኣንተ ወይ ሪኣ ነይረ ነው፣ ከምቲ ክብደት ናይቲ እግሪ ላዕልን ታሕትን እንድሕር ተፈላልዩስ ደጊሙ እግሪ ክኸውን ይኽእል ድዩ? በቃ ግን ነቲ ጉዕዞ ዛዚምካ ነቲ ትምነዮ ረኣዮ ተይልካ ከምዚ ዝበልክዮ፣ ንዘይመውት ፈውሲ ኣለዎ ድዩ ዝበሃል? እወ። እወ። ብዙሕ ኢኻ ትዘንቱ መፂፅ። እግረይ ነዊሕ ገይራ ምሕዋይ ኣብያኒ። እወ። ሕጂ እቲ ቆርበት ክሳይ ገይሩ እዩ ተማናኒሁ ተፋናጭሉ እንድዩ። እወ። ድሕሪ ነዊሕ ግን እቲ ናህና ናይ ማእከላይ ሕክምና ውዕለት ከዓ ክንገር ኣለዎ። ብጣዕሚ ንሕክምና ተበፂሕካ ዝመውት ሰብ የለን ወይ ድቁረፅ ሰብ የለን። ኣነ በቲ ተወጋእኮ ሽዑ መተታ እግረይ ዋላ ከም እግሪ ከማን ኣይምሃለወትን። ድሕሪ ነዊሕ ፃዕሪ ካብ ሰለፈይ ቆርበት ወሲዶም ስኪን ግራፍ ገይሮም እዮም። ሕጂ እዚኣ ብቆርበት ናይ ሰለፈይ ኣደላ። ስኪን ግራፍ ገይሮም ድሕሪ ነዊሕ እዋን ሓውየ። እቲ ካልኣይ ዘገረመኒ ነገር ከዓ ክነግረካ፣ ዓይነይ እዚኣ ምስ ተሃረምኩ ተሓኪመ ገለመለ ሓውየ እየ። ድሕሪ ነዊሕ ሲ እንታይ ገይራ ሓበላ ኮፍ ኢላ፣ ሓበላ ፃዕዳ ገይራ ከምዚ ጠልጠል ኢላ። ሕጂ ኩሉ ግዜ ይኸይድ ይረኣያ ክሕከም ገለ ኣይ ንሰዳ ኢና። ነዚኣ እንድሕር ክንሰዳ ኮይና ስታ ዓይኒ ክትጠፍእ እያ። ብሓልየት እዩ። ናይ ኣጋጣሚታት ሓደ ግዜ እንዳ ዓይኒ ከይደ ቪላጆ ክረአ ኣለኒ እስከ ዓይነይ ከዓ ሕጂ ኢለ ቀወጥኮ ንረአ። ምስ ተረኣኹ ግን ዶክተር ረድኢ ኣሎ ሕጂ። ኣሎ ዶክተር ረድኢ። ኢለ ኣብኡ በፂሕኒ እቲ መደብ ናይ OPD። ምስ ረኣየኒ ኩሉ ቸክ ገይሩ ርኢ ኣቢሉ ናብ ክስታይ ወሲድኒ እንዳ ኮምፒተር። ህርምቲ እያ፣ 85 ዓመተ ምህረት እየ ተሃሪማ ዓይነይ። ሕጂ ሓበላ ገለ ይነበራን ድሒሩ እዩ ሓበላ ኮፍ ኢልዋ ኢለ ይነግሮ። ኮፍ ጠልጠል ኢሉ እዩ ሓበላ። ኩሉ መርመራ ገይሩ ኮምፒተር ገይሩ ሪኡ ሽኮር ደም መርመራ ግበር ኢልኒ። እቲ ናይ ኣጋጣሚ እየ ድብለካ ዘለኹ። ገይሩ በቃ ቆፂርኒ። ድሕሪ 10 ገለ ዓመት ሲ ከገርመካ እስኮጆ ውፂለይ ኣላ ሕጂ። በቃ። ካብ ዓይነይ እስኮጆ ኣውፂኡ ኣብታ ካርድ ናይ ሕክምናይ ኣብኣ ፕላስተር ገይሩ ጠቂዑ፣ እዚኣ ኣብ ዓይኒ ክፀኒሓ ኢልኒ። ድሕሪ 10 ገለ ዓመት ዝያዳ ረዮ። ተሃሪማ ከላስ ክንዱ ትኸይድ ነይራ ገይራ። እስኮጆ ኣብ ውሽጢ ኮይናስ ክንዲዛ ዓመት ፀኒሐ ማለት እዩ። ሕጂ ብድሕሪኡ ብስነ ስርዓት ሓኪሙ ሌንስ ገይሩ ከዓ ጥዒቲ ዓይኒ ሰሪሕለይ። ኣይትሻራመን ኢልክ እኮ እዩ እምበር። ወሳ ክብለኩም ደሊ። ኣዝዩ ከምዚ መዓት ብብፆትና ዘጋጥሞም መስበርቲ ጥራይ እንከሎ ብሰንኪ እቲ ዋሕድና ዘምፆ ናይ ቀልጢፍካ ክድሕኑ ኣይክእሉን። ኩናት ከብድ ነገራት ገድሊ መዋጥር ኣቱ ግዜ ምስ ወሰደ ኣብ ምቑራፅ ይበፅሕ። ጓል ስዩም ግን ቅድሚ እዚ እንታይ ኢኻ ትብሎ እዚ ዝኩዕሶን ገለንሰ ቅድሚ እዩ ድዩ ዋላ ከምዚ ኣልኮ? ከምዚ ኣየ ብዙሕ ኣይተፃወትኩን ኩዕሶ። ከምዚ ኣልኮ ከለኺ ዲኺ? እወ፣ ከም እንታይ ዝበሃል እየ ነይረ፣ ከምቲ ጋንታ ደኣትዎ እየ ኣትየ እምበር ከምዘን ንፉዓት ተፃወትቲ ወይ ክሳይ ኣይኮንኩን። ግን እግሪ ኮይናስ ተፃዋቲት ኩዕሶ ተባሂልኩምን፣ ተመሪፃ ትፃወት። ካልሶተንን ዕጥቂ ናይ ተፃዋቲትንሲ ጌርኪ። እቲ ንሕና ዘርከብናሉ ግዜ ማለት እዩ። እስከ በሉ ንመለስ ንግርማይካ ገፅና ንኺድ። እታ ህይወት ሕጂ መብዛሕቶም የለውን። እቶም ሽዑ ዝነበሩ ጉባዝ መንእሰያት ሲ ሕጂ የለውን። እታ እታ መወዳእታ ንጓል ስዩም ዓዲ ዘወዓለት እሞ ከዓኒ ፍሉይ ኣጋጣሚ ስለ ዝኾነ እዩ ሕጂ ቀልጢፍና ንባረንቱ ኸድና። ምኽንያቱ ከምዚ ናይ ጓል ስዩም ሲ ብዙሕ ኣጋጣሚታት የለን። ከቢድ ማህረምቲ ተማሪኻ ኣብ ትሕቲ ጸላኢ ኮይና፣ ጸላኢ ንዓዱ እዩ ዝወስዳ ነይሩ። ዕድለኛ ኮይና ከዓኒ ብጾትና ከኣ ማሪኾማ። እቲ ሽግራ ዘይውዳእ ኮይኑ ከኣ ታንኪ ገይሮም ከኣ መሊሶም ኣንፊሮማ። ክድሕን ዝበሎ ካብ ክንድዚ ዓይነት እዩ ዝወፅእ ማለት እዩ እምበር፣ ሓንሳብ ኣብ ፈንጂ ጠንቀላዕላዕ ምስ በልካ ፈንጂ መሓሪ ኣይኮነን። ሕክምና ደንጒካ እውን እቲ መስዋእቲ የጋጥም። መዋእልና ኣብ ጉዕዞና ዝረኣናዮ እዩ። ናይ ጓል ስዩም ግን ከምኣ ኢላ ብምልእታ ኣላ። እታ ሓንቲ ዓይኒ ጎዲላ ነይራ፣ እዚኣ እውን መሊኦምሲ ከማና በዓልቲ ክልተ ዓይኒ ኮይና እያ ንናጽነት ትሪኣ ደላ። ሪኣቶ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሓንቲ ግን ጓል ስዩም፣ ኣብዚ ሲ እንታይ ኢና ጸብጺብና ዘለና? ካብ ሓሸንኪት እዩ ትጉዕዞ። ሓሸንኪት ባሮንቱ ክትከዶ ሕጂ ብመኪና ትርብርብ፣ ብመኪና ከማን ትደክም። ትጉዕዞ ነዊሕ እዩ። ምጽእ ኢልካ ካብ እዛ ነበልባል ውግእ፣ ውግእ ብውግኡ ከዓኒ ብመዓት ዚግዛግን ብልሓትን፣ በብዓይነቱ ዝተተኽለ ናይ እግሪ ፈንጂ። እዛ ጋንታ ኣብዚኣ ኣትያ እያ፣ መዓት ጎበዝ ጠፊኡ። ሕጂ ካብ ሓሸንኪት እቲ ጉዕዞ ክሳብ እዚ ውግእ ሙሉእ ለይቲ ኮይኑ፣ ወጋሕታ ፀሓይ ምስ በረቐ እዮም ዘልዕሉ ክደሎም። ተወሓደ ብላዕሊ ምስ ወሰዱ ክንደይ ይኸውን ግዜ ጸኒሕኩሞ? መግቢ ኸገለ ወይ እቲ ቁርብ ነቲ ማህረምቲ ኸ እሞ ከም ጓል ኣንስተይቲ ዝኾነ ከም ዝርህራሄ ገለ መለ ዝከረኪ እዩ። ክሳብ ሕጂ ሃለዋትኪ ኣጥፋእክን ዘለኺ። ዋላ ሓንቲ መግቢ፣ ማይ፣ ገለ፣ ሽዑ ኸዓ፣ ንዓና ከምዚ ክብሎ ዝጸንሐ ወዲ ጊለ፣ ብበዓል ባሮንቱስ ኩናት ነይሩ ማለት እዩ። ሕጂ ዋላ ንባዕሎም ንሶም ኣብ ጭንቀት እዮም ነይሮም ማለት እዩ። ሻቕሎት። ኣብ ሻቕሎት እዮም ነይሮም። መግቢ ማይ ኢልካ ኣይትሕሰቦ። ስጋብ መዓስ በለኒ ንዓይ። ዋ። እዚ ካብታ ዝተሃረምኩላ ጀሚረ ስጋብታ ማእከላይ ሕክምና ዝኸዳ ማለት እዩ። ክንደይ መዓልቲ ኮይኑ? ሓዲርና ውዒልና ንለይቱ ማለት እዩ። ሕጂ ሳልሳይ ለይቲ ማለት እዩ። ናብ ሳልሳይ ለይቲ ደውግሕ። ሳልሳይ መዓልቲ እዩ ዝኸውን። እወ፣ ለይቲ ተወጊኤ። ዕለት 9 ክኸውን ኣሎ። ሕጂ ለይቲ ተወጊኤስ? ዕለት 6 ወርሒ ለይቲ 7 ሓዲርኪ ኣለኹ። ቀትሪ ምስኦም ኢኺ ውዒለ ኣለኹ። ውዒልኪ ዘለኺ። ምሸት እዩ ምሸት ሕጂ። ከ ምስ ብጾትና ኣላ። ምስ ብጾትና ኣለኺ። ምስ ብጾትና ከማን ምሸት። ምሸት እዩ። ሽዑ ጉዕዞ ንሕክምና እዩ። እግሪ ከምኡ ጠልጠል እንዳበለ እዩ በቃ፣ ዋላ ሓንቲ ዝኸይድ። ዝኾነ ናይ ሕክምና ዋላ ሓንቲ ረድኤት የብሉን። ወዲ ጊለ ኸ ደሃይ ጓል ስዩም እንታይ መዓስ ሰማዕኻ? ጓል ስዩም፣ ሓር ሓውያ ከም ዝወፀት፣ ብዛ ሽሞ ከም ዘላ፣ ብፍላይ ክፍለ ሰራዊትና ብርጌድና ብፍላይ፣ ድሕሪ መስመር ኢና ነርና። ብርጌድ 18 ኣማኑኤል ፖሊስ ዝመርሓ፣ በዓል ወዲ ሓምቤር፣ በዓል ወዲ ሙሳ፣ ኣዘዝቲ ወፀንሳት ኮይኖም፣ በዓል ወዲ በርሄ፣ ከምዚ ኢና ነርና። ተሓዋዊስና ኢና ንውዕል። ሕጂ እንዳ ብርጌድ፣ እንዳ ቦጠር፣ እንዳ ሓይሊ፣ እንዳ ክፍለ ሰራዊት በያ፣ ውፁ ምሳና ይውዕል። ሎሚ ምሳኻ ትውዕል ሓባስ፣ ፀብሓ ምሳኻ ኣሎ። ከምዚ ኢሉ ሓደ ኢና እቲ ድሕሪ መስመር ዝነበርና። ሓውያ ከምዚ ደሓነት ሲ ሕጂ እዚ ኩሉ ወዲእና ናብኡ ምስ ከድና፣ ኣብዚ ናይ ገጻት ምስ ወዳእና፣ ሕክምና ከም ዘላ ኣብ ገጻት። እዋ። ኣብ መንሽቡ እኮ ኣነ ዕቡርን ጸማምን ኮይኖም ምስ መጻኹ፣ ቁሩብ ሓውያ ነይራ። ኣብ ሮራ መስርዕ ናይ ናዱ ተዋጊእና ምስ መጻና፣ ሓውያ ነይራ። ዝከረኒ ኣብ መንሽቡ ኸ ትመላለስ ነይራ። እዚ ሕክምና ዓራርብ። እቲ ናይ ክለፍ ኣብ ናቕፋ ሓንሳብ ተራኺብና ነርና። እቲ ኣፍ ዓቢ ምስ ተተሓዘ ገለ መለ። ድሕሪኡ እውን ጽቡቕ ሓበሬታስ ነይርኒ ብህይወት ከም ደሓር ዘላ። ዳ ምስ ከምዚ ዝበልክዎ እንድዩ፣ እግሪ ኮይኑስ ከም ሰባ ክትረግጽ ክኢላስ፣ ምስታ ሕርይቲ ጋንታ ትበሃል ናይ ክፍለ ሰራዊት ናይ ደቂ ኣንስትዮ። 87 ማለት እዩ። ኣይተድምቃ መፂፅ። ኖ፣ ኖ፣ ሕጂ መን ተፃወቲ፣ ሕጂ ተፃወቲ ዝብል እኮ የለን። ግን እግሪ ኮይኑስ፣ እዚ ግን ኣነ ከም ዝርዳእኒ ዓንተ ወይ ጓል ስዩም ኢላቶ። ዋላ ልግብግብ ኢሉ ብትቦ ጌርካ ድዩ፣ ዕንጨቲ እቲኻ ድዩ፣ ናይ ፒሮ ጌርካ ጥራይ እንዳተንፈሰ ሕክምና ኣብፃሕ እምበር፣ ኣብ ኢድ ሓካይምና እንድሕር በፂሑ ዝስዋእ ኣብ ዓራርብ በሎ፣ ኣብ ሕክምና ክፍለ ሰራዊት በሎ የለን። ጓል ስዩም ከዓኒ ብዘይካ እቲ እግሪ ኩሉ ርእሲ በሎ፣ ዓይኒ በሎ፣ ጎኒ በሎ፣ ኩሉ ኣብ ፈንጂ፣ ረጊፅካዮ ፈንጂ ዝተቐበለካ ክንዲ ምንታይ እዩ እቲ ማህረምቲ ኣካላት? ርዱእ ሕጂ እዩ። እወ፣ ኣብ ወጀባ ዲኺ ሓዊኺ፣ ዓራርብ። ዓራርብ። እወ፣ ወጀባ ተሓኪመ እንደ ካብ ሳዋ እቲ ረድኤት ከምኡ እንዳለ እንዲ ዝኸይድ ነይሩ። እወ። ዓራርቢ እቲ ዝነውሐ ዝሓወኹሉ ዓራርቢ። ዶክተር መን ተቐበለኪ ሽዑ? እግሪ ኸ ኣብ እንታሽሙስ ኣላጊቦማስ ኣለዉ ማለት እዩ? እወ፣ ዓራርብ ጋንታ 11 እየ ነይረ። ኩሉ ከም ነብሰ ከፍ ውጉእ ሽዑ ብዙሕ ውግኣት እዩ ነይሩ፣ ናይ ባሮንቱ፣ ናይ ኩሉ። ናይ ኩሉ እዩ ነይሩ። ግን፣ እንታይ ዋላ ሓንቲ፣ ብዛዕባ ሕክምና ዝተጠራጠረሉ ነገር የለን። ስለምንታይ ይመስለካ መፂፅ? ብተወፋይነት ብሕልና እዩ እቲ ሰብ ዝሰርሕ ነይሩ። ለይቲ፣ ቀትሪ፣ ካብ ነፋሪት፣ ካብ ኩሉ እንዳተኸላኸለ። ዝኾነ ይኹን ውጉእሲ፣ ኣነ ንባዕለይ ሚኒስትሪ ጥዕና ኣብ ማእከላይ ሕክምና ሰሪሐሉ እንዴ፣ እቲ ውሱን ግዜ ማለት እዩ። እቲ ንሕና ዝፀናሓና ኣብ ሕክምና ተወፋይነትሲ ንእሽተይ ኣርኪብናሉ ንሕና ከዓ ስጋብ ንኸትት ማለት እዩ። እዋ። ኣነ ኩሉ ግዜ የዕለሉ እየ መፂፅ። ከመይ ይመስለካ? ውግኣትሲ ዳርጋ ኣብቲ ሓንቲ 18፣ 20፣ ኣብቲኣ 20 ገለስ ካብ ለይቲ ጀሚርካ ባዞ ንውግኣት። ባዞ ሂብካስ ኣብ ምንታይ ትእክቦ እቲ ቀልቀል? ኣብ ገረወኛ። ነፍሲ ወከፍ ኣባል ማእከላይ ሕክምና ከዓ ኣብ መንኮቡ ተሰኪሙ በጨቕ እንዳለ ከዓ ኣርሒቑ ደፍኦ። ስለምንታይ እዩ እንተበልካ፣ እቲ ማይ ናይ በዓል ፍልፍል ወሓዚ እዩ። ነቲ ማይ ንኸይብከል ተባሂሉስ፣ እቲ ስጋብ ክንደይ እቲ ተጋዳላይ ረእዮ ጽንዓቱ፣ እቲ ማእከላይ ሕክምና ዘሕለፎ ህይወት፣ ኣነ ብዓቕመይ ክገልጾ ኣይክእልን እንዴ። እቶም ዝሓለፍዎ ክንደይ ክገልጽዎ ነይርዎ። ግንሲ፣ ሓደ ሓደ ግዜ ኮፍ ኢልካ ክትሓስቦ ከለኻ፣ ከምዚ ሓሊፉስ ሕጂ ኸ ከምዚ ኣሎ ድዩ ትብል፣ ትብል። ሕጂ እሱ እዩ። እሱ እዩ ሕጂ። ንሕና እሞ ከዓኒ፣ ጎረባብቲ ኮይንናስ ብዙሕ ግዜ ብፍላይ፣ ሻድሻይ ወራር፣ ሰላሕታ፣ ብዝሒ መውጋእቲ፣ ብዝሒ ውግኣት ምስ መፁ ደም እዩ ሽግሩ ነይሩ እቲ ውድብ። ኩሉ እቲ ኣባል ተፀንቂቑ እዩ። ኣባል፣ እኹል መግብን እኹል ናይ ዕረፍቲ ግዜን ስለ ዘይብሉ ራዕራዕ እዩ ዝብል ንባዕሉ። እቲ ኒሕ እዩ ተቐዲሑ ዘይውዳእ ኮይኑ እምበር ዓቕሚ የብሉን። ዓቕሎም ምስ ፀቦም ዋላ እዞም ቆልዑት ደሓን ክሳይ ዘለዎም ይፈትኑ ተባሂልና ተሰሪዕና ኸድና ንዓራርብ። ሕጂ እቲ ዕድመ ብዘየገድስ እቲ ትንፋስ ክውዕል ክኽእል ኣለዎ። 24 ሰዓት እዚ ኩሉ እዚ ናይ መጥባሕቲ ክስታዮም ምስ ገበሩ በዓል ሃይለ ምሕፁን በዓል ዶክተር ሚካኤል ናይ ድቃስ ሰዓት የለን። በቃ ኢሉ ብራኽ ክሳዕ ዝወድቕ። እንተኽኢሎም እዛ ሻሂ እንዳሰተዩስ 24 ሰዓት እታ ህይወት ክትድሕን ክትክእል ኣለዋ። እዚ ተወፋይነት እዚ እዩ ኣብ ሓካይምና እንድሕር በፂሕኻ ኣይትመውትን ኢኻ ዝብል መንፈስ ከሕድር ተጋዳላይ። እቲ ኩቱር ተወፋይነት። እቲ ውኡ ዝነበረ ብዚ ክህሉ ኢልካ ሕልሚ እዩ። ብሰዓት እንዲ ዝስራሕ ሎሚ ዳ። ተረኛ እንድዩ ዝጸንሐካ። እቲ ናይ ሓካይም ምእታው ሰዓታት፣ ከተረክብ ክትክእል ኣለካ፣ ደሓን እንተኢልካ፣ ዝገር ንእሽቶ ዕድመ ውስኸልካ። ክስታይ ዋላ እቲ ውድብ እኮ ጭራ ጥዕና ትበሃል ነይራ። ንሕና ሕጂ ኣብ ሓንቲ ሻድሻይ ወራር ክንኣቱ እንከለና ሲ እቲ ማስኬራ ገለ ኩሉ ክነዳሉ ከለና ኣብቲ ናይ ፈሓም ኣምፂኻ ትቁጥቁጣ ገለ። ሕጂ ሻድሻይ ወራር ሰብ፣ 3 ወርሒ፣ 4 ወርሒ ዝብላ 2 ዓመት ሙሉእ ኢና ታሽሙ ክንዳሎ፣ ብፕሮፓጋንዳ ናይ ወራር እንታይ ዶ ክስቶ ዶ ክስቶ ዶ፣ ብፍላይ ቁርቱዳይ እንተ ደኣ ሓላፍነት ህልው ኢልካ ገለ እንታይ እንተ ደኣ ኮንካስ ናይ ብሓቂ እዩ ነይሩ። 2 ዓመት እዩ ወሲዱ። ሻርሻ ክንዳለወሉ በቲ ውግእ ሕድሕድ ኩሉ። ሕጂ እቲ ሓደ ሓካይም ንምሕጋዝ እንተ ደኣኒ ዝኾነ ቀመማዊ ነገር ተተኩስካ መርፍእ ተዋሂባትና ንእሽተይ መርፍእ። እወ። ብድፈልሐ ማይ ገርና ነብስና ንወግእ ነርና፣ ንለማመድ ነርና። ኩሉ ሰብ። ሕጂ እዚ ሓደ ርኣይ እቲ መርኣያ። ዝድቅስ ሰብ የለን። ውጉእ መፂኡ ከራግፉ፣ ክሓፅቡኻ፣ ቀልቀልካ ክጉሕፉልካ፣ ክድግፉኻ ከምዚ ዝውዕል። ሕጂ እቲ ተወፋይነት ናይ ሕክምና፣ ልዕሊ ትሕቲ ኣምላኽ ዝሰመ። እዚታት ኣሎ። ኣነ ባዕለይ ሓንቲ መዓልቲ፣ ዶክተር ሚካኤለ፣ እዚ ናይ ዓይኒ ተሃሪመ ነርሲ ዶክተር ኣለም እዩ ነይሩ። ኣለም ተኽሉ። እወ፣ ሕጂ ተመራሕ ሚሳይል እዩ ተተኩስና ኣውሮራ መንሳዕ። ንስኻ ኣጋጣሚስ ንሕና እንዳ ሰለስተን ብሓንሳብ ነርና። ሕጂ ሃይለ ቋንጣ ልዕል ኢላ እታ ቦትኦም ድራር ለይቲ ተቐይራ። ምክንያቱ ሓደ ኦፕሬተር እንዳ 52 ተሰዊእዎም ሲ ኮድ ጠፊኡ ነይሩ። ሕጂ ብሰበሰብ መፅያ እታ መልእኽቲ። ሕጂ ቋንጣ ዛረበና፣ ኣነ ቋንጣ ከምዚ ኢልና ንዘራረብ፣ ኣነ ብትሕቲ እሱ ልዕሊ እዩ። ድሕሪኡ ድራር ለይቲ ሲ በዚ ናይ ሎሚ ትርጉም እንታይ ሽም ህልዋ? ወብድቕድሜኻ ድራር ድመጻ ለይትስ ኮድ እንድያ? ነፍሲ ወከፍ እቲ ተጋዳላይ፣ እቲ ሓደ እቲ ወገን ዝበሃል ዝፈልጣ ምስጢራዊት ቃል እያ። እዋ። ሕጂ መን ኢኻ? ተልካያስ ኩስተ እብለካ፣ እቲ ኩስቶ ትብሎ። ኣነ ብጻይ ስባ ግንባር ይብለካ። እዋ። መን ኢኻ ትብለኒ? ሕዳ ድራር ኣውሊዕ ኮይና ኣውሊዕ ይብለካ። እዋ፣ ከምዚ ሓፍቲ ወዲ ፈንቅል ድራር ለይቲ ናይ ወዲ ፈንቅል፣ ወዲ ሃይለ። ናብኣ ምስ በጽሐትሲ ድራር ለይትስ ወዲ ፈንቅል ትብል ድራር ለይቲ መጽያ። እዋ። ምሳና ቤት ትምህርቲ ሰውራ ምስ ሰንከለት ጓል ፈንቅል። ሕጂ ሓዋ ከም ተሰውአ ኣብ ድፋዕ ኮላ ብወሰን ገይራ ድራር ለይቲ መጽያ። ድራር ለይቲ ወዲ ፈንቅል፣ ድራር ለይቲ ወዲ ፈንቅል እንዳበለት ኣብኣ በጺሓ። ድራር ለይቲ ወዲ ፈንቅል ኢላ ኣሕሊፋታ። ሓወይ ዝሰውኢ ማለት እዩ ኢላ ረዲአ። ሕጂ እታ ድራር ለይቲ ማለት ሲ ኮድ ኮድ ናይ መፀውዒ ብፃይካ ብቅድሚት ድሕሪት ዝመፀ ማለት እዩ። ቅድሚት ሓሊፉ እንድሕር ሓዲሩ ወይ ስለያ እንድሕር ሓዲሮም ክምለሱ ከለዉ ደበል መን ኢኻ ሸጥ እዩ ዝመፅእ። ኣነ ብፃይ፣ ብፃይ መን? እታ ድራር ለይቲ ወዲ ፈንቅል እንተኮይና ወዲ ፈንቅል ትብል፣ እቶ ወዲ ፈንቅል ይበሃል። እወ፣ ከምኡ ሕጂ ብፃይካ ምዃኑ። ብፃይካ ምዃኑ ምዃኑ ንምልላይ እያ። መረጋገፂ ትወሃብ እወ። ኮድ እያ ማለት እዩ። ሕጂ ቋንጣ ብኒ እንድያ መፅያቶም። እወ። እሱ ኸዓ እታ ጋንቱ ሒዙ ኸዓ ብላዕሊ ኣሎ። እወ። ኣነ ኸዓ ኣብታ ትሕት ዝበለ ኣሎ። ናባና ሽዑ ኒኒ ምስ ኣተኻ ታንክታት እየን ድይባ ንገለብ ገፁ። እወ። ሕጂ ምስ ኸድና እንዳ 22 ናህና ፀኒሓትና። ሽዑ ንሕና ድራብ እንዳ 18 ኣቲና። እንዳ ሳልሰይቲ ቦጦሎኒ ሕጂ ቋንጣ። ኣነ ኸዓ ቀዳመይቲ ቦጦሎኒ። ሕጂ ሓይልና 13 እንዳ ሰለስተ ተራኺብና። ሓያል ዕሊልና ኣነ ቋንጣ። ኣብታ ኮጀት ኮይኑ ስብቲ፣ ኣነ ካብታ ትሕቲ እዩ። በል ቻው ቻው ተባሂልና ፍልይ ምሰልና። ብብዝሒ ርኢና ዲ ከምኡ ደብዳብ መፂና። ርኢና ይፈጥና። ገመድ ከዓ ደሎ። ተመራሒ ሚሳይል፣ እወ። እቲ ተመራሒ ሚሳይል እኳ ፋጎት ገይረን ካርማና ሓዲረን። እወ። ሽዑ ኣነን እዚ ወዲ ሕያል ገለ ነርና ሰለስቴና ንዕሊ እቲ ድምፂ በይኑ ነይሩ። እዚኣ ማለት ሸዋ ምንያ ቀያሕ ነይራ ሓፍ ኣቢልና። ኣነ ብገረብ ደይበ። ሰዓተይ ባዕላ ወፅያ፣ ጃኬተይ ባዕላ ወፅዩ፣ ጫማ ወፅዩ። ሄድፎን ከገለ? ሄድፎን ከይዳ። ሄድፎን ተቆሪፃ፣ እዚ ወዲቓ ብኤን ከም መንካርያ። ዓይነ ሽዑ ከምዚ እዩ። ግብ ኣቢልኒ። ዋይ፣ ዕውርን ፀማምን ኮይነ ኢለ ነዛ ቡምባ ቻይና ኣውፃእ ኣቢለያ። ሕጂ ብፆትና ርእዩኒ ኣሎ። እዋ። ኣውፃእ ኣቢለ። ኣውፃእ ኣቢለ። ክፍጀራ እዛ ነብሰይ፣ ዕውርን ፀማምን ዳ እንታይ ክኸውን ወዲ? ኢለ ረዲ ገብራ። ሓር፣ እምባ፣ ደሓን። እስከ ደይፈትና ሓመድ እኳ ክኸውን ኢለ ነዚኣ ግንፅል ተበልኳ መርመርመርመር ኣቢልሃኒ። ነዚኣ ግንፅል ተበልኳ ከምዛ ገረ ድምቕቲ ወርሒ ነይራ ርእየ ከምዛ ገረ እዚኣ ኣላ ኢለ ገዲፈያ። ጎዮም ሽዑ ወሲዶማ። ምስማዕ የለ ምርኣይ የለ ተኾብኪበ ሒዞምኒ መሽዋ ዓራርብ በፅሕ። ኣብ ዓራርብ ሽዑ ፒራ እያ ትመስል። ወርሕን ሰሙንን ዕውርን ስኳዴላ ተመፅያ ቁርሲ ምሳሕን ድራርን ይፈልዮ። ላስ ከምኡ ምስ ከደ ሽዑ ኣብታ መንጎ እታ እዝኒ ተረኺባ። ኤርፎነይ ከምዚ ነይራትኒ ኢለዮ። ሓደ ዶክተር እንደ መፂኒ ኣይርእየኒ። ከምዚ ኤርፎን ነይራትኒ፣ እታ ኤርፎነይ ከዓ ተሰይራ። እቲ 31 ቁፅራ ኢለዮ። ከማ ይብልና ነገር የለን። ድሕሪ 10 መዓልቲ ሕጂ ሓድሽ ኣቶ ይመፅእ ኣሎ ካብ በዓል ጀርመን። ሓንሳብ ዓቕሉ ግበር ገለ ኢሉ ታሽሙ ደው ኣቢሎሞ ፀኒሖም። ድሓር እዩ ዝነግረኒ። እንታይ ደኣ ተደንጊኹም ናብዚ ከለኹም ገለ ምታት ኢለ ምስ ሓወኹ ኤርፎን ምስ ገበርኩ። ሓደ ንስኻ ኣቐሚጥኒ። ደንጊና ፀኒሕናካ ከምዚ ኢልና ኣይመፀን ነይሩ ገለ ምታት ኢሉኒ። ንሳ ሂብኒ እታ ኤርፎነይ እታ ሓንቲ ፍታሕ ተፈቲሓ። እታ ናይ እዝኒ እታ ናይ ዓይኒ መፅያ። ሽዑ ዶክተር ኣለም እንታይ ይብለኒ? ንዓይንኻ ከምዚኣ ጌርካ ሓፍ ኣብላ ብለኒ። ደቃቕቲ ስኮጃ ኣለዋ ኢሉኒ። ሓፍ ኣቢለያ። ንፀጋም ርኢ ኢሉኒ። ናብዚ የማንካ ከምዚኣ ኢለያ። ፂፅ ኣቢለስ ኣብኡ ነቒፃ እታ ዓይኒ። ከምዚ ፒራ እያ ትመስል። ከምዚኣ እንዳገበረ ዶክተር ኣለም ተኽሉ ድያ? ዶክተር ኣለም ተኽሉ። ከምዚኣ እንዳገበረ ለመም ናበለ ኢድ ወፀ እንተ ንስኮጆ። ሕጂ እታ በዛ ፀላም ዓይነይ ንኸይትወፅእ እኳ እዩ ናብዚ ስጋ ፃዕዳ ናይ ዓይንና ብኡ ደውፃ ዘሎ። ኣውፅኤ ገምታ ገበረ ድሕሪ ክልተ ወርሒ ገምታ ገበረ ሓውየ እዚኣ ሽዑን ሽዑን፣ እታ ስኮጆ ደላታ ዶንግያ እዚኣ ቀልጢፋ ሓውያ። እዚኣ ሓመድ ተደፍነት ሓያለ ፀኒሓ። ዋላ ስጋ ሒዙ ፅሪት ይኮነት። እዚ ከም ዛረስ ሕክምና ሲ ካብ ሞት ኣውፅኦምና። ሓደ ርእሱ ተሃሪሙ ኣጋር ሓኪም ተኽለ ብሎ። ሕጂ ከማን ኣሎ ወዲ ኮረሪ። ርእሱ ምስ ተሃርመ ከፊቱ ባዕሉ ፈትሊ ስኢኑ። ፈትሊ ክፉፍ ገይሩ ሰፊዎ። ኣብኣ ወረቐት ገይሩሉ። ጠቕሊልዎ። እቲ ኣጋር ሓኪም እዩ። እቲ ኣጋር ሓኪም ተኽለ ናህናይ። ጠቕሊልዎ ኣብዛ ፀገመይቲ ግንባር ናቕፋ ክንጨርሞ ኮልና በቦሩ እዚኣ ባኑና ትበሃል ካብ ሱፐር ታክሲ ኢና ንብገስ። ሕጂ ኣብኡ ምስ ከደ ፈጃ ሃሪሞ እዚኣ መፅዩ። ኣውፅኦ እቲ ተኽለ ንፉዕ እዩ። ኣውፅኡ ጀኒኑ ብፈትሊ ክፉፍ ሰፈየ ስለ ዘለኹ ረድኤት ገበረሉ ፅሒፎ። እንደገና ወዲ ሸባ ሕጂ ዓዲ እንግሊዝ ኣሎ። ቸስ ተሃሪሙ። ስሪንጋ ኣምፂኡ ነዚን ብምሉእ ደም ኣብ ውሽጢ ቤት ዝገበሮ ስሒቡ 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 ፅኦ። መን እዩ ዶክተር ገለ መፂኡ ኣይና እዩ ዝቆልዓ እዚ ርእይዎም ርእዮሞ መፂኡ ዶክተር ናይ ክፍለ ሰራዊት ናይ እዚ ናይ ሓደ ደቂቕ ዝበለ ገምታ ክነፍዕ ማለት እዩ። ብኸምኡ ገይሩ ውፅኢሉ። ስሪንጋ ገይሩ ንውሽጣዊ መድመይቲ ዝነበረ ብምሉእ ውፅኦ። ሳላ ተኽለ ሓወይ ወዲ ሸባ ነርካ ስጋ ሒዝ። ሕጂ ሲ እቶም ሓካይም እቲ ጭራ ጥዕና ዝመሃረና እቶም ዓበይቲ ዶክተራት ፍልጠቶም ከሓቢኦም ነይሮም። ህይወቶም ወፊዮም። እሱ እዩ እቲ ዝኾነ ተጋዳላይ እንድዩ ጥራይ ኣብኡ ሕክምና ጥራይ እምበር ኣይመውትን እየ እኮ። እሱ እዩ እቲ ዓቢ ነገር ነይሩ። ውሕልነት ኣሎ፣ ሓልዮት ኣሎ፣ ተወፋይነት ኣሎ። ሰዓት ርኢኻ ካብ ኦፊስ ምውፃእ ዝድቅስሉ ሰዓት ኣይርእዩን። ከምኡ ብንኣሽቱና ኣርኪብና ኣለን በዓል ዶክተር ላይነሽ 24 ሰዓት ምስ ውግኣቶም ከመይ ይድሕኑ? ሕጂ ከምዚ ጓል ሲም ዝበለቶ ናይ ሓካይምና ከምኦም ከምቲ ሽዑ ዝነበረ ኣብዚ ሎሚ ዘለናዮ እንተዝፍጠር ጀርመናውያን ኣብዚ ክሕከሙ መፁ። መፁ። እወ፣ ምኽንያቱ እቲ ትምህርቲ ኣሎ፣ እቲ ተወፋይነት ኣሎ፣ እቲ ሓልዮት ኣሎ። እቲ ኩሉ ትምህርቲ ትመሃሮ እኮ ዶክተር ምስ ኮንካሲ መናብሮኻ ዓቢ ክኸውን፣ ዝበለፀ ህይወት ከተሕልፍ ኢኻ እኮ እቲ ፃዕሪ ብንእሽቶኻ ትመሃሮ። ኩላ ዕድላቶም ንውግኣቶም ንብፆቶምን ዘወፈዩ ሓካይም እዮም ነይሮምና። ጓል ስዩም እስከ ድሕሪ እዚ መውጋእቲ ደሓን ኮንክ ዶ? እዋ፣ መውጋእቲ ደሓን እዩ። እቲ ቃንዛ ከም ኩሉ ተጋዳላይ፣ ከም ኩሉ ህሩም፣ ከም ኩሉ ተጋዳላይ። ክልተ እግርኺሲ ናጽነት ኮይኑስ ኣቲኺ። ተመስገን፣ ኣነ ሓይሽ ካብ ኩሉ ሰብ ከኣ። ጽቡቕ። ሕጂ ጓል ሲም፣ እስከ ካብ ዓራርብ ሰብ ኮንኪ ኺ፣ ተኣማሚንኪ ኺ፣ እቲ ባህጊ ኣሎ፣ እቲ ናፍቖት ኣሎ። እቶም ዝርካቢቶም ዝተረፉ ናይ ጋንታኹም ክትርእዮም ኢኺ ክትህንጠይ። እሳቶም እኳ ገና በዚ ዝተወግአ ሰዱ፣ ዝተሰወ ቀብሩ፣ ከምኡ እዩ ዝጸንሓካ ሓደ ኣሃዱ። ከመይ ጸኒሖምኺ? ኣበይ ኣርኪብክዮም? እወ፣ ዓንቀር ጸሊም እየ መጺኣ ኣነ። ዓንቀር ጸሊም መጺአ። ኣብ ዓንቀር ጸሊም እንዳ 82 ነይረ፣ እንዳ ሓደ። እንዳ ሓደ ቀጺልና ኣብታ ቦጠለኒ እየ ኣትየ። 82 እንዳ 10፣ እወ፣ ኣትየ። ብድሕሪኡ እንደገና ተኽሊጥ ኮይኑ እንዳ 18 ከይደ። እወ፣ ቅድሚ ተኽሊጥ ካብቶም ጋንታኺ ገለ መን ጸኒሕኪ? መን ተሪፉ? ተሃስያ እያ ጋንታ። እዋ፣ እንድዒ፣ መን እሞ ክዝክሮ እየ ሕጂ? ጸኒሖምኒ። በዓል የማነ ጅዕብ ጸኒሖምኒ። በዓል ጓል ጋሪባ። ኩሎም እንዳ ሓደ 82። በዓል ደርጊ ፍታ ቦጠሎኒ እየ ኣትየ። ዋ፣ ናይ ደርግስ እታ ቦጠሎ እንድያ፣ እታ ጋንታኹም ግን? እታ ጋንታና ኸዓ እንዳ 13 በዓል ወዲ ሕድሪ፣ መራ ሓይሊ ወዲ ርእሶም። ጸኒሖምኺ እዮም። ጸኒሖምኒ፣ በዓል ምሕረት ማንጁስ። ጸኒሐናኒ፣ ኮታስ ጸኒሖምኒ፣ እወ። ምስ መጻኽስ ተገሪሞም ይኾኑ? እወ፣ ኩሉ ኣሃዱ ተገሪሙ። ኣነ ኸዓ ምስ ናፍቖተይ እየ ነይረ፣ እቲ ኣሃደይ። ቀጺል እንታይ ኮንኪ ሽዑ? ቀጺልኪ ዶ ሓይልታት ኮንኪ? እወ፣ ሓይልታት ኮይነ። ሓዊኽስ? እወ። ኣጋር ተዋጋኢ ሰራዊት? ኣጋር ተዋጋኢት፣ ኣጋር ጋንታ፣ ሓኪም ጋንታ ኮይነ ቀጺለ። ብድሕሪኡ ኸዓ ተኽሊጥ ኮይኑ እንዳ 18 ከይደ። እንዳ 18። ገና ሓይልታት? ኣብ ሓይልታት። እወ። ብድሕሪኡ እንዳ ሕክምና ክፍለ ሰራዊት ተሳሒብኪ? ከይደ። ስጋብ ናጽነት ማለት እዩ። እወ። ግንባር ጊንዳዕሲ ሕክምና ክፍለ ሰራዊት ኢኺ ዘለኺ? ግንባር ጊንዳዕ ሕክምና ክፍለ ሰራዊት ኣብታ ግንባር ነይረ፣ ቀዳማይ ረድኤት ደንጎሎ። ደንጎሎ፣ እወ። ደንጎሎ ነይረ። ዛዛሚ ኲናት ክንኣቱ ከለና ሓኪም ክፍለ ሰራዊት ኢኺ? ሓኪም ክፍለ ሰራዊት ብደቀምሓረ ጌርና። እወ። ኣትየ። ስድራ መዓስ ረኸብኪ? ስድራ ሽዑ ረኺበ ኣነ። እቱ ምስ በልና? ኣቦይ ኣደይ ደይኮነሲ ሓፍተይ፣ ደንጉየ ኣትየ ኣነ። ንሕና ብዓጋመዳ ጌርና ኢና ኣቲና። ድመሃሩ ነይሮም ሓለፍቲ። ኣጽዋር ብረት ድመሃሩ ነይሮም። ሕጂ ብድሕሪኡ ንሕና ካብቶም ሕክምና ክፍለ ሰራዊትናስ ድንጉይ ኢለ ኣትየ ኣነ። ምስቶም ሕክምና ክፍለ ሰራዊትናስ ብድሕሪት እየ ኣትየ። እወ። ብድሕሪት ኣትየ ትኺልና ደቀምሓረ ሰከንደሪ ስኩል ኣቲና። ኣብኣ ኸዓ ሓፍተይ ነይራ። ኣብታ ደቀምሓረ ሰከንደሪ ስኩል ዝኣተናላ ሕክምናና፣ ኣብታ ጎና ኸዓ ገዝኣ ሓፍተይ ነይራ። ቀደም ትፈልጥዮ ነይርኪ ዋላ? እወ፣ ብቆልዓይ ከለኹ ዞባ ደቡብ እየ። እወ፣ ደቀምሓረ። ደቀምሓረ እየ። ኣብኣ ከም ዘላስ ትፈልጢ ነይርኪ፣ ፍታ ጎረቤታ ኸዓ ኣቲኺ? ኣጋጣሚ እየ። እታ ገዛ ኣብኣ ከም ዘላ ይፈልጣን እየ ነይረ። እቶም ሕክምና ናሕና ምስ ኣተና ናብኡ ግን ከም ነፍሲ ወከፍ ህዝቢ ተጋደልቲ ክቕበላ ኢለን ኮለል ዝብላ ነበራ ኣዴታት፣ ኣሕዋት፣ ገለ ኩሉ። ከምኦም ከዓ ነይራት ሓፍተይ። ደድሕሪ ተጋደልቲ ትጎይ፣ ትሓትት ገለ። ሕጂ ኣጋጣሚ ነቶም ኣሃዱና ረኺባቶም፣ ብድሕሪት ኣላ ክትመጽእ እያ ገለ መለ ኢሎማ። እወ። መጺና ምስታ ሕክምናናን እታ እንዳ ሓፍተይንሲ ከምዚኣ። ጎረባብቲ። ጎረባብቲ። ቀጥታ ብቐጥታ ሽዑ ሓፍተይ ኣሕዋተይ ረኺበ ማለት እዩ። ኣጋጣሚ ስድራይ፣ ኣቦይ እዩ መይቱ ጸኒሕኒ። ኣደይ እኳ ቅድሚ ምግዳለይ እያ መይታ ነይራ። መይታ፣ እወ። ድሕሪ ናጽነት ጉዕዞ ሕክምና ቀጺልኪ ዶ? እወ። ሕክምና ቀጺለ። ድሕሪ ናጽነት ምስቲ ሕክምና ክፍለ ሰራዊት ነይረ። ብድሕሪኡ ምስ ሚኒስትሪ ጥዕና ተመዲበ። ኣብ ዞባ ማእከል ሚኒስትሪ ጥዕና ነይረ። ካብ ዞባ ማእከል ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ነይረ ባጽዕ። እወ። ከይንወሓልካ። ኖ፣ ደሓን። ጉዳይ መርዓ ከምዚ ናይ በዓል ወዲ ጊለ ኣብ ሜዳ ድዩ ነይሩ ዋላ ኣብዚ? ኣብ ሜዳ ዳርጋ ኣብ ምእታው። ኣብ ሜዳ። እሞ ኣስመራ ኢኹም ተራኺብኩም በብጉዕዞኹም ምስ መጻኹም? እወ፣ ኣብ ሜዳ ተራኺብና፣ ኣብዚ ተራኺብና። ትፈልጦ እንዲኻ? እወ፣ እወ። እወ፣ ሕጂ እኮ እዚ ተጋዳላይ ዝሓለፎም መዋጥር ዋጋ ናይዚ ሕጂ በዚ ባሕሸና በዚ ባ እንዳበልና እንዳመረፅና ንነብሮ ዘለና ናፅነት፣ እዚ ሕጂ ናፅነት ኢልና ነስተማቕሮ ዘለና፣ ጠገለ ዘይብሉ ዋጋ፣ ከቢድ ሸከም ተጋዳላይ ዝሓለፎ እዩ። ናይ ነብሲ ወከፍ ጉዕዞ ናይ ተጋዳላይ በብሓንቲ እንድሕር ፈላሊኻ ኣውፂኻዮ ተኣምር እዩ። እዚ ተኣምር እዚ ከዓኒ ነቲ ዋሕድና ኣራቢሕዎ እምበር፣ ክንደይ እዩ ነይሩ ተጋዳላይ ነዚ ኩሉ ተኣምር እዚ ክገብር እንድሕር ኢልካ፣ እቲ ቁፅሪ እቲ ዘኪርካ ኣይእመን እዩ። ሻድሻይ ወራር ምስ 200,000 ክገጥም ክዳሎ ከሎ ተጋዳላይ 12,000 ነይሩ ቁፅሪ ህዝባዊ ግንባር እብሉኻ። ነዚ ዘራብሖ ውልቃዊ ብቕዓት ናይ ተጋዳላይ እዩ። ሕምትኽቲ ክብል ስብርብር ብል ተፀጋጊኑ ከዓ ደው ብል ኣለኹ ክቕፅል የብል። እዚ ጓል ስዩም ከተዘንትውዮ ዝፀናሕኺ፣ እዞም ንወልዶም ዘለና እዛ ዘስተማቕርዋ ዘለዉ ናፅነት ደጊምካ ክኽፈል ዘይከኣል ከቢድ ዋጋ ዝተኸፍላ ምዃና ክፈልጡ ምእንቲ፣ ከመይ ዓይነት ስድራ ከም ዘለዎም ከዓ እንዳተሓበኑ ክነብሩ ምእንቲ፣ እሶም ከዓ ንደቆም ከዘንቱ ምእንቲ ኢና እቲ ንፈልጦ ንሕና። ንሕና ደኣ እሞ ትዝክሮ ዶ ትዝክርዮ ዶ እንዳበልና መዓት እንዲና ብዛንታ ኩሉ ግዜ እንዲና እንታሽሙ ንገብር። ምስ ወዲ ጊለ እሞ ከዓ ኣይንፈላለን ኢና። ገሊኡስ ከም ገለ ኢሉ ይመጻካ፣ እቲ ተዘክሮታት ይመጽእ እሞ ክዝከር ዘይክእል ወይ ከዓ ኣታ ናይ ብሓቂ ድዩ እዚ ሰብ ገይርዎ? እዚስ ዋላ ነጊርካዮም እውን ወዲ ሰብ ዶ ከም ዝገብር እዩ ኢሎም ክኣምኑኻ ኣይክእሉን እዮም። እዚ ዘይእመን ታሪኽ እዚ ታሪኽና እዩ። ታሪኽ ስድርኦም ስለ ዝኾነ ክሕዝዎ ክኽእሉ ኣለዎም። ብኸምኡ እየ ሕጂ እዚ ኩሉ ጉዕዞ እዚ ተሰጊሩስ ከም ሰብኪ ናጽነት ርኢኽያስ ኣብ መርዓን ደርዓን ከዓ ተበጺሑ። ሕጂ እቲ ናይ መርዓ፣ እቲ ናይ ገድሊ መርዓ እኹል ድዩስ ዋላ ኣብዚ ደሚዕኹም ኢኹም ደጊምኩም? ባያ፣ በታ ናይ ማሕበራዊ ጉዳይ። ናይ ማሕበራዊ ጉዳይ። ክንደይ ቆልዑት ተወሊዶም? እንታይ በጺሕኩም ኣለኹም? ከመይ ኣሎ ሕጂ እስከ እቲ ምስትምቓር ከዓ እስከ? ኣነ ኣደ ኣርባዕተ ቆልዑት እንዴ። እዋ። ኣኺሎም እዮም። ምኽንያቱ ድሕሪ ናጽነት እየ ወሊደ። እቲ ሓደ ወደይ 92 ተወሊዱ፣ ሳምራይ መብራህቱ ይበሃል። ሕጂ እዞም ኣብ ደገ ዘለዉ መንእሰያት እዩ። እዋ። ብትሕቲኡ ሮቤል መብራህቱ ዝበሃል ኣሎ፣ ኣብ ምክልኻል ሃገር ኣሎ። እዋ። ብትሕቲኡ ዩኤል መብራህቱ ዝበሃል ኣሎ፣ ንሱ ከዓ ኣብ ደገ ኣሎ። ሕጂኦም ንኣሽቱ እዮም፣ ማለተይ ንኣሽቱ እኳ ኣይኮኑን፣ እኹላት እዮም። ናይ መጨረሽታ ጓል ኣላትኒ፣ ምስዞም ሕጂ 38 ዙርያ ሳዋ ኣላ። ከምኡ እዩ። እዚ ሴት ዓወት። ውሑድ፣ እዋ። እዋ። ሕጂ መፂፅ ኣነ እዚ ህይወት ናይ ገድሊ ኣይወፀለይ። ከም ዕላል ዋላ ምዝኾነ ሰብ ክመፀኒ ከሎ ዕላል የዕልል እየ። ምኽንያቱ እቲ ዝሓለፈ እንዲኻ ትዝክር። እዋ። ካልእ እዚ ናይ ሕብረተሰብና ዕላል ክንድኡ ኣየስተማቐርናዮን ንሕና ክንድቲ ናይ ገድሊ። ግን እዚ ዝሓለፈ ኩሉ ክበሃል ዝፀንሐ፣ ኩሉ ብሓንጎልካ ኣሎ እንድዩ። እዚ ናይ መጨረሽታ ናይ መደምደምታ ከዓ ናይ ግንባር ጊንዳዕ ብፍላይ ኣነ ከም ኣሃዱ 85 ናይ ነፍሲ ወከፍ ሰብ ውዕሎ እንዲ ነይሩ። እቲ ዝሓለፈ ናይ እንዳ 85 ዝነበረ ኣብ በዓል ደንጎሎ፣ ግንባር ደንጎሎ ዘሕለፎ ተጋዳላይ ብየማን ብፀጋም ኩሉ ኣሃዱ ማለት እዩ። ብፍላይ እታ ኣነ ዝነበርኳ እንዳ 85 ኣሃዱ ግን ዘይርሳዕ ብዙሕ ነገር ኣሎ። ምኽንያቱ ተጋዳላይ ተወጊኡ ከምዚ ዓንተወይ ድበልካዮ ኣብ ትሕቲ ቢንቶ ውሕጅ ብታሕቲ እንዳኣተዎ ምንዕንዕንዕንዕ ኢሉ ተወጊኡስ ብታሕቲ ውሕጅ እንዳኣተዎ ዝድቅሰሉ ዝነበረ ግዜ እዩ ነይሩ። እወ፣ ውፅእ ተይሉ ንላዕሊ ከዓ ደብዳብን ገለመለን ዝነበረ። ነዚ ኩሉ መውጋእቱ ከይኣኽሎስ ብባህሪ ከዓ ረእዮ። እቲ ኣብቲ ድፋዕ ዝነበረ ተጋዳላይ ከዓ ክልተ ሰለስተ ግዜ ተወጊኡ እንዳተመላለሰ ክመፀካ ሓውዩ ክምለስ እቲ ዝስማዓካ ስምዒት መሪር እዩ። ኣነ ፍሉይ ክሳይ ኣለኒ፣ ፍሉይ ስምዒት ኣለኒ። ኣብ ምግላፅ ከዓ እንድዒ መችስ እቲ ህይወት ናይ ገልሲ ኣብ ኩሉ እንዲ ነይሩ፣ ዝያዳ ዝስማዓካ ግን ኣሎ። ከምዚ ጓል ሲም ትብሎ ዘላ እንድያ፣ ነቲ ገድሊ ናይ እስካ ምርኣይ፣ እቲ ናፅነትካ ፅቡቅ ጌርካ ደይ ምስትምቓር ኮይኑ ዝስማዓና። እንተኾነ ይዝረብ እዩ፣ ግን ተዋዒሉስ ዘይከውን ነገር ኮይኑ። ሸውዓተ ሸሞንተ ግዜ ተተወጋጊኻ ትምለስ። ናፊቕካ ናብቲ ኣሃዱኻ ትኸይድ። ካልእ ሓለፋ የብልካን። ህዝብኻ ኣብ ጎንኻ ኣሎ። ንስኻ ከምኡ ኣለኻ። ፀድፊ ንፀድፊ፣ ደሓር እንደገና ነቲ ድፋዕ ትገድፎ፣ ፀላኢ ትደፍኦ፣ እንደገና ሓድሽ ድፋዕ ትሰርሕ። ከምዚ እናበልካ እንዳተረባረብካ ኸዓ ካብ ሳሕል ስጋብ ኣብዚኣ ብኾፍ ኮፍ መፅዩ። ዘድሊ ነገራት እናሓዘ፣ ምዕባላታቱ እንዳዓቀበ። ሕጂ እቲ ሓያል ነገር ጌርካስ፣ እቲ ውድብሲ እንዳ ኢንፊጅን ገይሩ ባዕሉ ሽግሩ ዝፈትሕ ነይሩ። ንሕና ክንከይድ ኮለና፣ ነዚ ባርካ ክንቀሳቐስ ድሕሪ መስመር ኮለና፣ ኢንፊጅን ንሕና ማይ ጸሚእና፣ ኣብ መስርዕ ሸውዓተ ሸሞንተ ኢንፊጅን ንሕዝ። እታ ሓንቲ እታ ሽኮር ሽኮር ትጥዕም ኣይነጽንሐና፣ ንሰትያ ኢና። እታ ኩሉ ገዛ ቁሩብ ትጸንሕ እምበር፣ ከምኡ እንዳገበርና ኢና ንኸይድ። ስጋብ ክንድዚ እቲ ለውጢ መጺኡ። ዘሸግር ነገር የለን። ፋብሪካታት፣ ንኣሽቱ መሳንዓት ተሰሪሑ፣ ብዙሕ ነገር ተተገብረ መጺኡ። ሰብ ወድቕ። ሓደ ኣሎሲ በዚኣቱ ጥይት ኣትያ። ሽኮንኡ ጥራይ እንተዘይኮይናስ ካልእ ኣይተሃርመትን። ኣብ ሕክምና ምዕባለ ኢልና ክንርኢ ኢና ምስ ከድናስ፣ ከምዚ ካባሌቲ ጌርካ ማኪና ሓፍ ተብላ፣ ጎማ ኣውፂኻ፣ ከምኡስ ነዚ ሽኮኖ ከፊቶምሲ ጋህ ኣቢሎሞስ ብቤትሮ ኢኻ ትርኢ፣ ከምዚ ኢልና በት ቤትሮ ብኡ ኢና ንርኢ። ሄይ፣ ሰብ ሰርሑ ኣሎ ዋላ ሰብ ሕክሙ ኢኻ ትገርመካ፣ እቲ ታሽሙ ካብ ቦታ ናብ ቦታ፣ እቲ ተጋዳላይ ከይዱ ከይጭነቕ ፍሉይ ጉዳይ ምግባር። ፍሉይ ጉዳይ ቀሊል ኣይኮነን። ኩሉ ተጋዳላይ ኣብኡ ይዕርፍ ነይሩ። ተጸጋዕነት ከይትሕድር፣ ከይትጠሚ፣ ጉዕዞ ከይብተኽ። ከም እንዳበለ ወዳዲቡ ኣጽፊፉ ክፋእ ዝበሃል፣ እዚ ዘየድልየካ ጉዳይ ስምዕ። ነቐፌታ ናይ ሓንቲ መስርዕ፣ ናይቲ ሓንቲ መስርዕ ኣይትሰምዖን። ኣይምልከታኒ። ከም ድላይካ ኣይዛረብን ኢኻ። ከም ድላይካ ጸባዕ ኣይሰብን ኢኻ። ከም ድላይካ ከተዕልል፣ ከም ድላይካ ክትሰርሕ፣ ከም ድላይካ ክትንቀሳቐስ፣ ከም ድላይካ ኮይና ክትቕይድ፣ ሓደ ሓደ ግዜ ሲ ንመሪሕነት ንቕድሞም ነርና። እዛ ግንባር ናቕፋሲ ሃሪምና ኣብዚ ተነብጻሕ ንብል። እቲ መሪሕነት ግን ኣለዎ ናቱ መደብ። ሳስቲ ማዕረ ጎኒ ጎኒ ግን ትሓስብ። ንወርሒ፣ ወርሒ ድያ ክልተ ወርሒ ምስ ጸንሐትካ ትትግበር። ሓንቲ እዋን ኣብ ውድብናስ እንታይ ርኤ፣ ሕክምና ኤርፎን ከምጽእ ስለ ዝመላለስ፣ ሸግለት ምስ ተመለስናስ፣ እዚ ወዲ መረስዕን ወዲ መን ሽሙ? ወዲ ሓምቢረ እዮም ነይሮም። ንዓ ይብለኒ እዚ ወዲ መረስዕ፣ ሕጂ ኣበይኻ ክትበጽሕ ኢልኒ፣ ዋ፣ ዓራርብ እብሎ። ተራድኦም እዮም። ሓንቲ ጓል ከኣ ነይራ ምሳይ። ስምዓኒ ይብለኒ። ሕጂ ንሕና እንዳ 85 ብድሕሪ መስመር ስለ ዝፍለጥ፣ ክፍለ ሰራዊትና ካብ ቢምቦ ርእዩ ሳጓ። ብሓደ ግንባር ገለ ተኾይኑ፣ ንሕና ተደራቢ ኣሃዱ እዩ ተኽፍለ ሰራዊት ነቲ ውድብ። ናብ ዝኾነ ኢኻ ትኸይድ። ሕጂ ክፍለ ሰራዊትና እንዳ 85 ንኸበሳ ክንወጽእ ኢና፣ 18ኛ ኣብ ዓረዛን ኳዜን ኣሎ፣ ክንድምስሰን ኢና ኢልኩም ኣይትንገር እሞ እናበልኩ ንገሩ ኢልና። ዋእ፣ እዚኣ ዘይገብራ ኢለ። ዋእ፣ ሂድኒ። ዋእ፣ ሓሳብ እኳ ሓሱ ትብለና። ኮፍ ኣቢልና ሽዑ ኣነ፣ እታ ሓንቲ ጓል ከኣኒ ትኸይድ ነይራ፣ ውላዳ ክትርኢ። ኣብ እንዳ ህዝቢ ነይሩ ቆልዓ። ሕጂ ደሓን ከምኡ በሉ ገለ ኢልና፣ ኣይፈልጣን ኢኻ እታ ጓል። ኣቲ፣ ክንሕሱ ኢና ንኸይድ ዘለና ንበሃል ኣብቲ መገዲ። መናውራ ጌርካ ወይ ፕሮፓጋንዳ ጌርካ ንጸላኢ ተዕንዎ ኢኻ። እዚ ሱቕ ሱቕ እንድሕር ዳኣ ኢልና ሃንደበትነት ክንጥቀመሉ ኢና። ደይ ንገብሮ ግን ብወረ ጌርና ክነጥቅዖ ስለ ዝድለ፣ እቲ ምዕባለ ኸኣ ኣብኡ ኢታ ስለ ዝተበጽሐ ጸገም የብልኩም። እሞ ንሓና እዛ ተማእኸለት እያ። ምእኹል እዩ ዘረባ እዚ ኢለ እወ ኢልኒ ከድና። ኣበይ ንጀምር ተባሂልና ምስታ ጓል። ሕጂ ኣጋጣሚ ቶዮታ ናና ነይራ፣ ሂምቦል ኣብፂሓትና። ካብ ሂምቦል ኣብቲ ምውፋር፣ ኣብ ምውፋር ኣብቲ ፍሉይ ጉዳይ፣ ኣብ ሃበኒ ቃራና ሕሽክብ። ኣብ ሕሽክብ ካኒ፣ ሂላ ደሓን ብቻ ናይ ኤራ ፈልጦ እዮም ኩሎም ማሕበራዊ ጉዳይ ምሳና ስለ ዝኾኑ። ፈኒነ ምስ ተመለስና፣ ወዲ ሓምቢ፣ ኣታ ኣብፂሕኹም ማለት እታ መልእኽቲ ኢልና። ዋ፣ ኣበይ ትብፃሕ ደኣ ኣንበሰ ዲድና ኣለና ገለ ኢለዮ፣ ስሒቐኒ ገለ ተገለ። ፀላኢ ተኻላቢቱ። ዋ። ሕጂ ስጋብ ከምዚ ዓይኒ እንዳተኣታተወ፣ እናመሃረካ፣ እናተኣወትካ ኢኻ ትኸይድ። ነዚኣ ንክትገብርሲ፣ ዋ፣ ንብዝሒ ህዝባዊ ግንባር፣ ንብዝሒ ህዝቢ ኤርትራ ብሓፈሽኡ ሚስጥር እያ 300 ሚልዮን ገይራና ዘላ። እዛ ክንፈልጣ ኣለና። እሱ እዩ ነቲ ውሑድ ቁጽርና እቲ ብልሓትን እቲ ተጻዋርነት እዩ ኣራቢሕዎ ንብሎ ዘለና እኮ። ተጋዳላይ ኣራኽቦ ኣይነበሮን። እዘን ንኣብነት መብዛሕቱ ተጋዳላይሲ፣ መብዛሕቱ እቶም ገዳይም ውሑዳት እዮም። መብዛሕቱ 14፣ 15 ዓመት እዩ ተጋዲሉ መጺኡ። ክንድዚአን እንተዝኾናስ ውሑዳት ምኾና። 34 ዓመት ኢና ጌርና ድሕሪ ነጻነት። ናይ ሜዳ ግን እነውሕ። ናይ ሜዳ ይበዝሕ። ምኽንያቱ ሎሚ ቀትሪ ጥራይ ኢኻ እቲ መዓልቲ እቲ ሓሊፈዮ ትብሎሲ ወይ ክትምህረሉ ወይ ክትመሃረሉ ወይ ክትሰርሓሉስ ቀትሪ ጥራይ እዩ። ተጋዳላይ ግን ዘዕርፈላ ደቂቕ ስለ ዘየላ ኣዝዩ ብዙሕ ዓመታት እዩ እቲ ናይ ሜዳ። ነቲ መዋጥር ክስገር ድዩ ዘይበሃል ንዓኣ እውን ከዕልለላ ግዜ ኣይነበሮን። ይትረፍ ካልእ በብዓይነቱ ዘረባ ከገማድሕ። እዚ ካብ ዘረባ ብግብሪ ምስራሕ ዝብል ከኣ ካብ ሳሕል ኣስመራ ኣብፂሕዎ። እዋ። እዋ። ስለዚ እዚ ዛንታ እዚ ከምዚ እንዳበልና ትዝክሮ ዶ እንዳበልና ከም በዓል ጓል ስዩም ወሸለ እዚ ከም ዛንታ ክሕበኑሉ ክኢሎም። እዋ፣ ዝተረፈ ትረፍ ኢላ እንድያ ጓል ስዩም መፅያ። ሃሰስ ክንብል ኢና፣ ኣዘንትዎ ክንብል ኢና። ክሳብ እዚኢቶም ታሪኽ ተሰጊቦም ከለዉ ተጋደልቲ እንታይ እሞ ክንብል ኢና? እንታይ እሞ ወደይ፣ ክላ፣ እንታይ ከምዚ ጌርካ፣ ከምዚ ጌርና እንድዩ ኸኣ ትውድብ ኣይመሃረናን፣ በጃኹም ኢልናኩም ዋጋ ክፍለና ኣሎ። እወ፣ ኣብ ሳሕል ኣስሪሕና እዩ። ኣብ ሳሕል ሸውዓተ ዘይኮኑ መጋቦ ንብርጌድ ሙሉእ ራዕራዕ ከብልዎ ውዕሉ። ነቲ ምስንካት ገዲፎም ክሳዕ ብጾቶም ዝመጽዎም ግንባሩ ሕዝዎ። ዋይ፣ መጋቦ ኣይገደፉለንን ሎሚ። መጋቦ እኮ እዮም ክዋግእወን ውዒሎም ሓዲሮም እበሃል። ከመይ ከመይ ኢኹም ጌርኩም እንድሕር ኢልካዮም፣ ባእ፣ እታ ዘይጠቕማ ጣዕጣዕ ኣቢልናየን እዩ ዝብል ተጋዳላይ። ጣዕጣዕ፣ ጣዕጣዕ ድዩ ነይሩ? በዓል ትክሰን ሓሙኽሽትን ጣዕጣዕ ዝበሃል ነይሩ ድዩ? ኣበይ ደኣ እሞ ተሪፉ እዚ ኩሉ ጎበዝ? ብዙሕ ግዜ ኣነ ዝገልጻ፣ ናይ ማጨሎ ዑደት ክንገብር ኢልና ፊደልፐ ምስ ከድና፣ እቶም መንእሰያት ካባና በልዑ፣ ካባና ቅልጥፍ ርእሶም፣ ካባና ንላዕሊ ሃገር ኣስተማቕሩ። ከመይ ከም ዝመጸ፣ ኣይ፣ ዛንታ እዩ፣ ብዘይ ምዛንታውና እዩ እቲ ድኽመት። በዓል ስዩም ግርብ እዮም። እታ ግንባር ክትምስረት ኮላ በዓል ቋንቁ እዮም ነይሮም ሽዑ ምሳና ክገልጹልና። እቲ ግንባር ክምስረት እንከሎ እሳቶም እዮም መስረቱ። መንእሰያት ለይለይ ዝብሉ ደቂ 20 ዓመት ከለዉ፣ ሕጂ ኣባሓጎታት ኮይኖም ዘለዉ እሳቶም እዮም ገሊጾምሉ። እዚ ከናለ እዚስ እቶም ናይ ሽዑ መንእሰያት 10 ዓመት ካብዛ ከናለ ከይወጹ ንናደው መጥቃዕቲ ተባሂሉ ካብዚ ከይዱ ተጋዳላይ። እዚ ኩሉ መስዋእቲ ልዕሊ 10,000 ዝበሃል ከኣ ኣብዚ ግንባር እዚ ካብ እምባሃራ ክሳብ ጫፍ፣ ካብ ሓልሓል ኣትሒዝካ ክሳብ ጫፍ ሰሜናዊ ምብራቕ ሳሕል ካብዚ ከናል እዚ ከይወጹስ 10 ዓመት። 10 ዓመት ካብ ሓደ ጽቡቕ ቪላ በብዓይነቱ መግብን መዛወርን ዘሎ እንድሕር ዘይወጺኻስ ነውሓካ። ካብቲ ከናለታት እቲ ከይወጽዮም ነዚ ነጻነት እዚ ኣማዕድዮሞ። በጺሖሞ ከኣ እቶም ርካቢቶም እቶም ዝተረፉ። እዚ ታሪኽ እዚ እንድሕር ኣዘንቲኻሎም ደቂ መን እዮም ክፈልጡ እዮም። ንምቕባል ካብ ናህና ይቕልጥፍ ርእሶም። የግድን። ነቲ ሃገራዊ ፍቕሪ እወ ካባና ንላዕሊ። ሃገር ምስ ኮነት እንድያ፣ እረ ወድያ ዘይብሉ ሃገር እዮም እኮ ተወሊዶም። መግዛእቲ ይፈልጥዎን እዮም። ኣብቲ ሃገር እቲ ስለ ዝመፁ ነቲ ሃገር ንምስትምቓር እቲ ቴክኖሎጂ ግዜ ዝሕግዞም እዩ። ጥራይ ነበግሶ ከምዚ እዩ ነይሩ በሉ፣ ከምዝን ከምዝን እዩ ተሰጊሩ፣ እዚ ብኡ ዝተኸፍለ፣ እዚ መንእሰይ ሱሳታት ዝኸፈሎ ዋጋ ተመሊስካ ኣይክፈልኒ። እሱ ተፃዊርዎ ዝሰገረ ፍጡር ወዲ ሰብ ክፃወሮ ኣይክእልን እዩ። ስለዚ ነዚኣ ንምሕላዋ ክጥዕም ምእንቲ፣ ከቢድ ዋጋ ምዃኑ ክሕልውዎ ምእንቲ፣ ደቂ መን ምዃኖም ፈሊጦም ምስ ዘለዎም ከባቢኦም ንሕና እኮ ክስቶይና ክብሉ ምእንቲ ነዘንትዎ ንምባል እዩ። ፅቡቅ ኣለኻ እኮ። እዛ ትዝክሮ ዶ? ኣብ እንታይ ግን ከምፃኩም ደልየ ኣለኹ። ኣንተ ወይ ተዕልልዋ ዝነበርኩም እዛ ጓል ስዩም ኣንፀርፂራ ሳእኒ ገይራ ግርማይካ ምክትታል ዶባት ኢኹም ነይርኩም። እዛ ዘጋጠመትኩም እስከ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ኮለላ ኢና ንገብር ነርና ንሕና። ሻድሻይ ወራር ምስ ተወድአ፣ እቲ እንዳ ዓብደላ ሓምሻይ መስርዕ። ሓምሻይ መስርዕ። እቲ ናይ ጀብሃ ተሓቢኡ ዝኸደ ኣፅዋር፣ ሓቢኦሞ ዝኸዱ ኣብ ኣንደርግራውንድ ከውፅዎ ጀሚሮም። ንሕና ሻድሻይ ወራር እንዳተዋጋእና ንሓለዋ ኢና ሕጂ ካብ ውሽጢ ንወፅእ ዘለና። እታ ሓይሊ እንዳ 84 ትበሃል ምስ ቆምና ማለት እዩ። ሕጂ ሓንቲ ሓይሊ ንሕና፣ ሓንቲ ጋንታ ምስ ጎረቤትን ኮርመይ ሓልሓል ኣለና። በዓል ጓል ስዩም ከዓኒ ክልተ ጋንታ ከዓኒ ቀዳመይትን ካልኣይትን ከዓኒ ናብኡ መፂኦም። ሕጂ ከም እንዳገበ ግርማይካ ተማራት መጀመርታ ፎርቶ ሳዋ ነርና። ድሓር ንግርማይካ ተማራት ኣዲባራ። ግርማይካ መበገሲትና እያ፣ እታ ቤት ፅሕፈት ኣዲባራ ተማራት ሙሉእ፣ ባርካ ከዓ ኮለላ ንኸዶ ማለት እዩ። ሕጂ እዚ ኢና ነፅር። ሕጂ ስለ ዝገብር ሓምሻይ መስርዕ፣ እወ፣ በዚ ተራእየን፣ በዚ ተራእየን ኮንትራባንዳ ዝሰርሑ ከዓ ብብዝሒ ኣለዉ። ጅዋሱስ ንሕዞም ኣለዉ። እዚ ስግረዶ ዝበሃል ላጂን ዝበሃል እዩ ነይሩ ሽዑ። እዚ ከምዚታት ስለ ዝነበረ፣ ኣብቲ ሓለዋ ነርና። ተንቀሳቅስ ንሕዝናየክን ኣውራ ሓለዋና ናይ ሓምሻይ መስርዕ ብገረዊት እዩ ነይሩ። ኣብ ገረዊት ኮለና ሕጂ ብኡ እንዳኸድና፣ ሓሊፎም ከም ዘሎ ገለ ዝስማዕ ነይሩ እንዲ፣ ሸያቦን ግርማይካን ኣሎ ማለት እዩ። ምስ ካልኣዩ ጀማሂር፣ ሓር እዩ ተኸይድ ምስ ሰሎሙን ገብራይ፣ እዚ ማናጀር ዘሎ ኢንተር፣ ናብ ጀማሂር ዝኸዱ እምበር ምሳና እዩ ስጋብ 84 ኮለና እንዳገበርና ኮለና ሕጂ እቲ እንዳ ዓብደላ ኣትዋና። ሓምሻይ መስርዕ። ሓምሻይ መስርዕ። ሽው ኢሎም ኣትዮም፣ የዕሪፍና እኮ ኢና ዘለና። ሽው ኢልና ምስ ኣተና፣ እዛ ቶዮታ ህሩብ ትብለና። ህሩብ ምስ በለትና፣ ኣነ ሂርዋይ ነዛ ግራ ሓፍ ኢላ። ንክረግፀኩም ድዩ ሕጂ? ካባና እምበር ክኸይድ ከሎ ሃዲሙና ሰንቢዱ ርኢና፣ ደቂስና ነርና። ምግብና ገለ እኳ ሰሪሕና ኢና። ሕጂ ገሌና ከዓ ደቂስና። ሽው ኢሉ ክኸይድ ከሎ በቲ ገረብ ኣብ ላዕሊ ከላ ብጥይት ኣንኪልና ጎማ። ነፊራ እኳ ኣብቲ በቲ ገረብ። ወዲ ኸረንን ተፅሊለን ወይ ሓደ ጎዮም ንሓደ ናይ 62 ዓመት ተጋዳላይ፣ 62 ዓመት ዝተሰለፈ፣ 63፣ 64 ሽሞም ንዕሎም። ንሕዞም። ሒዝናዮም ካብቶም ካብኦም መታ ቶዮታ ነበሩ፣ ሓምሻይ መስርዕ። ሒዝናዮም። ዶኩሜንት ብብዝሒ ነይሩ። ድሓር ሰዲድናዮ ንሜዳ። ናይ እድሪስ ዓወተ ፌርማ፣ ደብዳቤ ዝፀሓፋ ኣብ 56 ገለ መለ ዓመተ ምህረት ኣብኣ ርኢናዮ። ኩላህና ኣኪብና፣ እታ ጋንታ እኮ ደይ ክልተ መስርዕ ኢና ነርና። ሕጂ ኣብኡ ንኸውን። ሕጂ ዛሕዛሕ ምስ በላ ብኣጋር ዲኹም ተርክብዎ ዘለኹም? ብኣጋር፣ ኩላህና ኣጋር፣ ንሱ ኣጋር፣ ንሕና ኣጋር። እታ ሓንቲ መኪና እያ መፂኣቶም። ድሓር እዮም ንዕኦም ማሪኽና ኮፍ ኣቢልናዮም ከለና፣ ጓል ስዩም ባዕላ ክትትርኽ እያ። እስከ ጓል ስዩም። ክስታይ መፂ፣ ከምዚ ዝብሎ ዘሎ ኮረንፈት እዩ ሒዝና ከይዱ። በረኸት። ኮረንፈት። ነዊሕ ኢና ተጓዒዝና። ነዊሕ ጉዕዞ እዩ ነይሩ። ንኸተርክብዎም ድዩ? ኖ፣ ኖ፣ ኮለላ ሓፈሻዊ ኮፍ ኣይትብልና። ሕጂ እሳቶም እቲ ምስጢር በዓል ኮረንፈት ፈልጥዎ። ንሕና ግን ኮለላ ኢና። ዋላ ሓንቲ ዕጥቅና ጥራይ ኢና ኸዓ። መግብና ገለመለ ከዓ ነርና ቁሩብ እምበር ዳርጋ ብግመል እዩ ነዊሕ ኢና ተጓዒዝና። መሬት ሱዳን በፂሕና ዳርጋ። እቲ ቦታ ኣይንፈልጦን ኢና ንሕና። እቲ ዶብ ጎረቤት እዩ። ሓንቲ ብሓንቲ ግን ብቋንቋ ዓረብ፣ ትግረ፣ ሕዳርብ፣ ወዲ ጊለ ቁሩብ ሕዳርብ ፍትን እዩ፣ ዓረብ ፍትን ነይሮምና። በዓል ተፅሊለ፣ በዓል ሰለሙን። ብምፅሓፍ ብገለ ብገለ ዝኸኣልዎስ ነይሮምና። ሕጂ ውዒልና ኮረንፎት ምስ ካልኣዩ ድኳናት ገለ እዩ ንውሽጢ እትው ኢሉ። ዋርድያ ከዓ ኣለውና። እዘን ማካይን ኣኼባ ነይርዎም በዚ በዓል ሞጎራይ ድዩ ገለ እንድዒ ይመፃ። ሰለስተ እየን። እተን ክልተ ከም ንፋስ ይኸዳ። እታ ሓንቲ በሪራ ምስ መፀት ኣብ ልዕሊ ናይ ገረብ ምስ ኣተወት ትኩስላ። ሕጂ እዚ ሰብኣይ ቀጢን እዩ ነቕነቕ እዩ ድብል ንበይኑ እዩ ወፅእ ካብታ ማኪና። መሲ እኮ ኣርባዕተ ዳርጋ ኮይኑ ምግብናና ገለመለ ኣብቲ ዓርኮብኮባይ ምስ ሰራሕናዮስ በዚኣ መፂኦም ኣይተባህሉን። ከምዚኣ ኢሎም ሓሙሻይ መስርዕ ሲ ኣኽብብ ኣቢሎም። ደይቡ ሓንቲ ከውሒያ ደይቡ ደይቡ ተባሂሉ ደይብና ማኪና መፂኣ በሪራ ትኸይድ። እዚ ግርማይ ወዲ ኸረን ተስፋ ኣለም ተፅሊለ ሓደ ከዓ ነይርዎም ሳልሳይ ነዊሕ ከዓ ተተኩስና ኢና። ተኩሶምልና ተተኩስና። ብብዝሒ ኸማን ናቶም ሞይቶም ኣብኡ ክልተ ሰዊእና ንሕና። ሳምሶም ማንጅስ፣ ሓደ ከዓ ወዲ፣ ኖ፣ ኖ፣ ወዲ ገለ፣ ወዲ ሳምሶም ማንጅስ መድፋዕ ጅብርየን እዩ ነይሩ። ንእሽቶ እዩ፣ ብዕድመ ቆልዓ እዩ። በቃ ኩሉ ነገራቱ ውፉይ ንእሽቶ እዩ። እግሩ ተሃሪሙ፣ እግሩ ተሃሪሙ ንታሕቲ ምስ ወረደ ክትኩሰለይ እግሩ ተሃሪሙስ ቁሩብ ዳርጋ ስሒበንኦ ኣብ ምህዳመን እየን። እዋ። ሕጂ ክሃድማ ከለዋ በትን በትን ምስ ተተኮሰ ኣብኣ ስዋእ እሱ ሳምሶም ማንጅስ። ሕጂ እቲ ምስ ሃደመት ሰብኣይ እሰን ከዓ ብምልአን ፋሕ ኢለን ከይደን። ምዉታተን ገዲፈን። ደድሕሪ በዓል ወዲ ኸረን እጎየ ኣነ። ጎየ መቸስ፣ እዚኣ እግረይ ቁልፊ ኣይተቆልፈንን እያ፣ ዓፂፈ እየ ዝገብራ። እዛ ሓንቲ ኮንጎይ ዝተበቲኻ ምስ ሓዝዎ በዓል ወዲ ኸረን ኣውፃእ ኣቢለን ነዚ ኮንጎይ ጠፊዕ ጠፊዕ ገዲፈዮ። ናይ ሕርቃ። ዓቢ ሰብኣይ እዩ። ኣነ ብምንታይ ትብረት ነይሩ። ጠረግ መበለቶ። ሳንጣ እዩ ነይሩኒ። ብምንታይ እየ ክምለስ ኩሉ መንገዲ? ነዚ ጫማ ኣውፂአ ፀፊዕ ፀፊዕ ገዲፈዮ። እዚ ኩሉ ካኺቶ ኣሎ እቲ መሬት። ሽዑ ኣይተረድኣንን። ሰብኣይ ተታሒዙ ዓብዩ ንግርማይካ ያላ ውፁ ተባሂልና ዘብዘብ እንዳልና መፂኦምና ከማን ኣብ መንገዲ ረኪቦምና ግርማይካ ኸይድና። ሕጂ እቲ ሰብኣይ ኣብቲ ዝሕተተሉ ቦታ ምስ በፅሐ ደሓር እዮም ድነግሩ ንዓይ። ኣቲ ንስኽስ ዓቢ ሰብኣይ ወዲ 60 ገለን ዓመት ኮንጎ ጌርካ ትሃርምዮ ገለ ብሉኒ። ጫማይ ተበቲኹ፣ ኮንጎይ ተበቲኹ ብምንታይ ክምለስ እየ እሞ? ሓሪቐ ገለ መለ ብሎ። ካብዚ ኩሉ ደጉሃየንስ ኢልዎ። ኮንጎ ጌራ ጓል ምህራማ። ትምክሕቲ እንዲ፣ ትምክሕቲ እዩ። ካብቶም ናይ ቀደም፣ ናይ 62 ሲ። 62 ተጋዳላይ። ሕጂ እኳ ተማሪኹ ከይኣኽሎስ፣ በዓል ጓል ስዮም ንኣሽቱ እየን ሽዑ። ከይረብሕ ኢላ ሳእኒ ውፅያ። እሳ ንፀላኢ እያ ትፅበ ዘላ ነምሓራ። እዚ ከዓ ሳእና ኣብ ተኽላ ውጉዕ ሕድሕድ ኢሉ። ሕጂ ሲ ኣንፀርፂረ። ሕጂ እዚ ተፅሊለ ኩሉ ግዜ ይዛረበኒ። ኣቲ ኮንጎ ጌርካ ክትሃርምዮ ነሱ ኣይዝክርዮ ዶ ብለኒ። ኣንተ ሓሪቐ እየ። ብምንታይ ደኣ ክምለስ እሞ? ሕጂ እዚ ብዙሕ እዩ። ናይ ገድሊ እንድሕር ፈሪሕካ ብዙሕ ነገር ኣሎ። እዚ ቀሊል እንድዩ። ክንደይ ኣሎ፣ ክንደይ ዝያዳ ነቲ ፃዕዳ እኳ። ኣሃ፣ እሱ ኸዓ እባ ንስኻትኩም ኢኹም፣ ንስኹም ከለኹም እዩ እቲ ፈንጂ ዝሃርሞ። በቃ ንሕና ሕጂ መስርዕና ሓለዋ ፎርቶ ሳዋ ነርና። ሕጂ መፂኣ እታ መኪና ናይ ምሸት ዝኾነ ከሎ ኣብታ ካብ ግርማይካ እዮም ተበጊሶም። ካብ ግርማይካ ኮይናስ ከምዚ ሓለዋ ንንቀሳቐስ ኢና ቀፃሊ። ሕጂ ንሕና ኣብ እቲ ፃዕዳ ምስ መፀ መበል ካልኣይ፣ ሻድሻይ ወራር ምስ መፀ መበል ካልኣይ ንዓረቦ ኣብኡ ረኽቦ። ሕጂ እዞም እንዳ ፋርማሲ ክምለሱ እዩ ዝሕሰብ ነይሩ ኣሃዶም። እወ፣ በዓል ሞያውያን እዮም። ሃይለ ሃይሉ። በዓል ሃይለ፣ በዓል ዓረቦ፣ በዓል ጎደር፣ እወ። ኮላቶም ነይሮም። እዮም። በብሓደ ከዓ ምለሱ። በዓል ረዲ ወዲ ምሓር ምሳና እንዲ ነይሩ። እወ። እንዳ ድሓር እንዳ ሰዓት ከይዱ። እወ። ንፅገና ሰዓት ነይሩ፣ ወዲ ፀሃየ ጥራይ ተሪፉ እምበር፣ ድኸዱ ነይሮም ከምኡ እዛ ምለሱ። ስእሊ ናይ ዓረቦ ሕጂ ዘላሲ እታ ስእሊ ናይ ዓረቦ ጀብጀብ ደይኮነት፣ እሳ እዋ። ሻድሻ ወራር ስኢልዎ ኣብ ሕክምና ዛራ። እዋ። እታ ካልኣይ ግዜ 84 ምስ መጻና፣ ቅድሚ ተሰነይ ምስ ሓዙ፣ ምስ መጸ፣ ኣብ ግርማይካ ስኢልና። ሕጂ ክልተ ሰገን ነይረና ናንዳ መጓዓዝያ። እዋ። ብቆልዐአን ሰሎሞን ሽሕም ኣውቲስታ ኣብ ከርከበት ረኺብወን ኣምጺእወን። ኣርባዕተ ነይረን፣ እተን ክልተ መይተን፣ እተን ክልተ ዓብየን። ሕጂ መፍትሒ ናብ በልዓ እሞ ከቢሎም ሓጺን ንበልዓ እየን። እዋ። ሕጂ ምስ መጸ፣ ዒላ ኸኣ ነይራ ሃና ትኳዓል። እታ ኣብኡ ደላ 22 ሜትሮ ቁመታ፣ እዋ። በቃ 10 ገለ ንኸውን ጋንታ፣ ሓደ 20 በዓል ጓል ስዩም ገምታ ኮይና ኢና ኮዒትና። እታ ኣብኡ ደላ ተሪር ትወይ መሬት፣ እታ ዒላ ናይ ግርማይ ካናዳ ስጋ ሕጂ። ጋንታ ናይ ኮዒታታ። እዚ ኣድጊ በረኻ እንዳበላዕኹም እወ፣ ዝነበረ ግዜ። ኩሉ ድብላዕ ነይሩ ሽዑ። ሕጂ እሱ ኣብ ሃምበግታ እዩ። እታ ሰበይቲ ደሕረስናላ ማለት እዩ። ደሓር ኣብዚ ግርማይካ ምስ መጻና ግን እታ ሽሙ ኮይና ንኣቱ። እዚ ሰብኣይ እሱ ዋእ የቐስሎ ሓሙሻይ መስርዕ ምስ ከደ ቅድም ነታ ታሪኽ ሰውራ ኤርትራ ዓቢ ኣበርክቶ ዝነበሮ መሓዛ ሰውራ ኤርትራ ዝበሃል ዩሪን። እወ። ሕጂ እሱ እዩ፣ ማሕበር ሰኣልቲ ስዊድን ድዩ ገለ እዩ ዝበሃል ከኣ ኣለዎ። ንሓደ ንዓረቦ ስእሎ፣ እተን ሰገን ከኣ መጻ። ምስ ዓረብ ሓያል ዕሊሎም ገምታ ገመለ፣ ኣብቲ እንዳ ጋሽ መቐበሊ ኣላትና፣ ኣብታ ደሓር እታ ሽም ነበረት፣ ኣብኣ ኮይኑ የዕልሎ፣ ነተን ሰገን ምስ መጻ ኣብ ማእከል ገር ስኢልዎ። እንታይ ጽሒፍላ ሕጂ ኣብኣ? ሰገን ሓፋሽ ኢሉ ብእንግሊዝ ጽሒፉ፣ እታ ፖስተር ከኣ ዝሰኣለሉ ስእልን ፖስተርን ካልእ ሰለስተ ዲክሽነርን ዝሰደሉ ንዓረቦ። ከይዱ። ሕጂ ብጾትና እዮም ክልተ ኣነ ዝያዳ ጓል ስዩም፣ ምስኡ ዶ? ትፈልጦ ምስኡ። ምስኡ፣ ምስ ከደ ይስዋእ። እንዳ ዓብደላ ሓሙሻይ መስርዕ ሃርሞ። ካብ ፎርቶ ሳዋ ሕልፍ ኢሉ ኣሸንኪት ትበሃል ኣላ። ኣብኣ እዩ ድህረም። ካብኣ ምስ ተሃርሞ ግርማይካ መጸ። ሬሱ ኦራል ኣምጺና ሙሳ ዝበሃል ነይሩ ኣውቲስታ፣ እዛ ሎሪ። ጌርና መጺና ኣብ ግርማይካ ኣብ ስነ ስርዓት ቀቢርናዮ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ተጋዳላይ ኣብ ርእሲ ዋሕዱን ኣብ ርእሲ እቲ መሪር ጉዕዞኡን ከቢድ ሓላፍነቱን ብድሕሪት ከኣ ዘየቕስን ናይዚኣቶም ማእለያ ዘይብሉ ዕንቅፋታት ነይሮሞ እዮም። ክንዲ ነቲ ጉዕዞኡ ንምድጋፉ በየን ኮንካ ትዕንቅፎ እሞ ርኹምሽ ተብሎ። ስለዚ ክልተ ዕማም እዩ። በዚ ክንዲ እምባ ዝኸውን፣ ጽባሕ ጽባሕ ዝኽዕብትን ዝሃጥርን ጸላኢ ሓይሊ ስርዓት ደርጊ እንዳሃለዎ እንከሎ እዩ። እዚኦም ከኣ እዚ ሕጂ ተዘንትውዎ ዘለኹም ብድሕሪት ኮይኖም ከኣ ድቃስ ዝኸልኡ። ብገለ ኣጋጣሚ እዚኣ ፕሬሲደንት ገሊጽዋ ነይሩ። 30 ዓመት ንጸላኢ ጥራይ ኣይኮናን ግዜ ኣጥፊእና፣ 30 ዓመት ወሲድልና። ማእለያ ዘይብሉ ካልእ ጸጽባሕ ዝፍጠር ዕንቅፋታት እዩ ነዚ ግዜ እዚ ክንድኡ ኣራቢሕዎን ኣናዊሕዎን ኢሉ ምጽእዋ ነይሩ። ስለዚ ሓምሻይ መስርዕ ማለት ንገስጋስ ናይቲ ተጋዳላይ ዝዕንቅፍ ዝነበረ ሓደ ዕንቅፋት ናይቲ ሰውራ ስለ ዝኾነ ምዝካሩ ሕማቕ ኣይኮነን። ክቡራት ተኸታተልቲ ህድሞና ነባሪት፣ ታሪኽና በብማንካ እንዳገበርና እንዳጨለፍና ኢና ከነዋህልሎ እምበር ታሪኽ ነፍሲ ወከፍ ተጋዳላይ ውዕሎን ጸባ ተጋዳላይን እዚ ኢልካ ጸብጺብካ ክውዳእ ዝኽእል ኣይኮነን። በቲ ትገብርዎ ዘለኹም፣ ተኸታቲልኩም ሓደ ብሓደ ተዓዚብኩም፣ ሓበሬታኹም፣ ተስፋታትኩም ምትብባዕኩም እዩ ዝያዳ ንዓና እውን ዘደብለናን ዘዝለናን ዘሎ እሞ ከምዚ ዝኣመሰለ ከምዚ ታሪኽ ናይ በዓል ኣኽበረት ስዩምን ኣስፍሃ ጊለን ዝኣመሰሉ ተጋደልቲ ሃሰስ ክንብሎም ኢና። ምክትታልኩም ኣይተጉድሉ እምበር ነዚ በቲ ኣጆኹም ትብሉና ዘለኹም ንድሕሪት ንምለሰሉ የለን። ካብ ሕጂ ንኔው እንታይ እሞ ክንብል ኢና? እንደ ከምኡ ከኣ ኣይመሃረናን እቲ ውድብ በቃ ትም ጥራይ እንዲ ኮይኑ ዝበሃል ቋንቋ የለን። ከይፈተዉ ከነዛርቦም ኢና። ወደሓንኩም፣ ብኻልእ መንገዲ ክሳዕ ንራኸብ ደሓን ቀንዩ። ዓል ጓል ስዩም ከኣ የቐንየልና። ገንዘብኩም። እወ፣ የቐንየልናን ገንዘብኩምን ክንበሃለሉ እኳ ኣይግባኣናን እዩ። ምኽንያቱ ጉባኤ ናይ ኩላትና። ታሪኽኩም ንደቅኹምን ሓደሽቲ ወለዶታትኩምን ክሰጋገር ክኽእል ስለ ዘለዎ፣ በቃ፣ ንሎሚ ይኣኽለና። ዳሕራይ መዓልቲ ግን ካበይ ተበጊስናያ፣ በየን ኢና ኸድና፣ ቁንጭል፣ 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 ቁንጭል ጥራይ እንዲና ኣቢልናያ ዘለና። ኮፍ ኢልና ቡን እንዳሰተና፣ እዚ ከምዚ ኸ ትዝክሮ ዶ፣ እዚ ከምዚ ኸ ትዝክርዮ ዶ እንዳበልና ታሪኽና ጠርኒፍና ነዚ ሓድሽ ወለዶና። ሕጂ ግን ወደሓንኩም፣ ኣቐንየልና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ